ኣቦ ኣሎኒ ካልእ ኣይደልን እየ ንሱ ኣኽለኒ። የሱስ ዝበሃል ኣቦ። ኣሜን። ሃሌሉያ። ካልእ ኣይደልን እየ ንሱ ኣኽለኒ። ኣለይ ኣቦ ኣሎኒ ካልእ ኣይደልን እየ ንሱ። ስለዚ ክውዝውዘልካ እየ ሽግ ናይ ምስጋና፣ ክውዝውዘልካ እየ ሽግ ናይ ምስጋና፣ ክውዝውዘልካ እየ ፈታውየይ፣ ፈታውየይ የሱስ። ሃሌሉያ። እውዝውዘልካ። ሃሌሉያ። ኣሜን። ክውዝውዘልካ እየ ሽግ ናይ ምስጋና፣ ክውዝውዘልካ እየ ሽግ ናይ ምስጋና። የሱስ ዝበሃል ፈታዊ ኣሎኒ ካልእ ኣይደልን እየ ንሱ ኣኽለኒ። ዝርድኣለይ ኣቦ ኣሎኒ ካልእ ኣይደልን እየ ንሱ ኣኽለኒ። የሱስ ዝበሃል ፈታዊ ኣሎኒ ካልእ ኣይደልን እየ ንሱ ኣኽለኒ። ዝርድኣለይ ኣቦ ኣሎኒ ካልእ ኣይደልን እየ ንሱ ኣኽለኒ። ሃሌሉያ፣ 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 ሃሌሉያ። ኣሜን፣ ኣሜን። ሃሌሉያ፣ ሃሌሉያ። የሱስ ዝበሃል ፈታዊ ኣሎኒ ካልእ ኣይደልን እየ ንሱ ኣኽለኒ። ሃሌሉያ። ኣሜን። ኣታ ትርድኣልና እግዚኣብሔር ተመስገን። ኣሜን፣ ኣሜን። ሃሌሉያ። ኣሜን። ሃሌሉያ፣ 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 ሃሌሉያ። ኣሜን፣ ኣሜን። ሃሌሉያ፣ ሃሌሉያ። የሱስ፣ የሱስ፣ ሃሌሉያ። ንሱ ንነፍሰይ የህድኣ። ሃሌሉያ። መድእ ነፍሰይ ስምካ ይባርኾ ኣለኹ። ሃሌሉያ። ፈታዊ ነፍሰይ፣ ፈታዊ ነፍሰይ የሱስ ተመስገን። ብመገዲ ምእንቲ ስሙ ብመንገዲ ጽድቂ መርሓኒ። ሃሌሉያ። ብመገዲ ጽድቂ መሪሕካኒ። ተመስገን፣ ተመስገን፣ ተመስገን። ስምካ ክፈልጥ ኣኽኢልካኒ። ብፍቕርኻ ኣሲርካ ስሒብካ ኣውጺኻኒ። ስመይ ኣብ መዝገብ ህይወት ጽሒፍካዮ። ኢየሱስ ተመስገን። ሃሌሉያ። ሞተይ ሞይትካለይ ኢየሱስ ተመስገን። ሃሌሉያ፣ ሃሌሉያ። ጎይታ ክብሪ ንህበካ ኣለና። ኣነን ዝጉባኤን ክብሪ ንህበካ ኣለና። ኣነን ዝጉባኤን ክብሪ ንህበካ ኣለና። ኣቦ ልዕል በል። ሃሌሉያ። ተመስገን፣ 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 ተመስገን። ግርማዊ፣ ሃሌሉያ። ግርማዊ ኢየሱስ ተመስገን። ግርማዊ ኢየሱስ ተመስገን። ኣቦ ዘለዓለም፣ ሃሌሉያ፣ ተመስገን። ጉስነትካ ዘየቋርጽ፣ ደኺሙ በርቲዑ ዘይትገድፍ ኢየሱስ፣ ሃሌሉያ። ኩሉ ግዜ ፈታዊ ነፍሰይ፣ ኩሉ ግዜ፣ ሃሌሉያ። ስለዚ መስዋዕቲ ምስጋናይ፣ ሃሌሉያ፣ መስዋዕቲ ምስጋናይ፣ ሽግ ናይ ምስጋናይ ይውዝውዘልካ እግዚኣብሔር። መስዋዕቲ ምስጋናይ፣ ሃሌሉያ፣ ይውዝውዘልካ። ሽግ ናይ ምስጋናይ ይውዝውዘልካ እግዚኣብሔር። ልዕል በል፣ ሃሌሉያ። ተመስገን ኣታ ብግርማኻ ብዕቤትካ ዝተፈራሕካ ወዲ ኣምላኽ፣ ሃሌሉያ። እንደገና ብኽብሪ ትመጽእ ወዲ ኣምላኽ ኢየሱስ ተመስገን፣ ኢየሱስ ተመስገን፣ ኢየሱስ ተባረኽ፣ ሃሌሉያ። ልዕል በል መንፈስ ቅዱስ፣ ሃሌሉያ። ጎይታ ንባርኸካ ኣለና። ኣብ መንጎና ኣለኻ፣ ተመስገን፣ ክትድህስሰና ኣለኻ ኣብዚ ውሽጢ እግዚኣብሔር ተመስገን። ብነፍሲ ወከፍና ክትሓልፍ ግዲ ዝኾነካ እግዚኣብሔር፣ ስለ ሓንቲ ነፍሲ ግዲ ዝብለካ እግዚኣብሔር ተመስገን። ኣብዚ ስለ ዘለኻ ተመስገን። ክብሪ ንህበካ ኣለና። ደስ ኢልና መስዋእቲ ምስጋና፣ ሃሌሉያ። ሽግ ናይ ምስጋና ንውዝውዘልካ እግዚኣብሔር። ግርማዊ ኢኻ፣ ሽግ ናይ ምስጋና ንውዝውዘልካ፣ ሃሌሉያ። ሃሌሉያ፣ ተመስገን፣ ተመስገን። ከማኻ ዝበለ የለን ፈታዊ እግዚኣብሔር፣ ፈታዊ ነፍሰይ፣ ንሱ ንነፍሰይ የህድኣ ኢሉ፣ ሃሌሉያ። ምእንቲ ስሙ ብመገዲ ጽድቂ ይመርሓኒ፣ ሃሌሉያ። ፈታዊ ነፍሰይ ተመስገን፣ መህድኢ ነፍሰይ ተመስገን። ስለ ዘሎኻ ኣለኹ፣ ሃሌሉያ። ብምህላውካ፣ ሃሌሉያ። ጎይታ ደው ኣቢልካኒ ተመስገን። ካህን ክንኮነካ ኣሚንካና ተመስገን፣ ሃሌሉያ። ሽግ ናይ ምስጋና ንውዝውዘልካ እግዚኣብሔር። ኣሜን፣ ሃሌሉያ። ክውዝውዘልካየ ሽግ ናይ ምስጋና፣ ክውዝውዘልካየ ሽግ ናይ ምስጋና፣ ክውዝውዘልካየ ሽግ ናይ ምስጋና። ፈታዊ ነፍሰይ ክውዝውዘልካየ ሽግ ናይ ምስጋና። የሱስ ዝበሃል ፈታዊ ኣሎኒ፣ ካልእ ኣይደልን እየ ንሱ ኣኽለኒ። ዝርድኣለይ ኣቦ ኣሎኒ፣ ካልእ ኣይደል። ካባኻ እሞ ናበይ ኢሎሞ፣ ካባኻ እሞ ናበይ? ሃሌሉያ። እስኻ ናይ ዘለኣለም ህይወት ቃል ኣሎካ። ካባኻ እሞ ናበይ የሱስ? ሃሌሉያ። ብዘይ ብኣኻ ኩሉ ባዶ እዩ። ንስኻ ግን ንነፍሰይ ተህድኣ። ንስኻ ግን ምእንቲ ስምካ ኢልካ ብመገዲ ጽድቂ ትመርሓኒ። ሃሌሉያ። ስለዚ መስዋእቲ ምስጋና፣ ሽግ ናይ ምስጋና ይውዝውዘልካ እግዚኣብሔር። ደስ ኢሉኒ። ብዘይ ቀስቃሲ ኣይደልን እየ፣ ደፋኢ ኣይደልን እየ፣ መሞቒ ኣይደልን እየ። ምድሓነይ እኹል እዩ። ሃሌሉያ። ስመይ ኣብ መዝገብ ህይወት ጽሒፍካዮ፣ ተመስገን። ብሞትካ ህይወት ሂብካኒ፣ ተመስገን። ኣቦ ተመስገን። ኣብቲ ዘለኽዎ መታን ክትህልዉ ኢልካኒ፣ ኣብቲ እስኻ ዘለኻዮ ክህሉ ስለ ዝፈተኻ ተመስገን። ብሞትካ ህይወት ሂብካኒ፣ ተመስገን። ሕማመይ ወሲድካዮ፣ ሃሌሉያ። መርገም ኮንካ፣ ካብ መርገም ሕጊ ተሻይጥካኒ፣ ተመስገን። ፈታዊ ነፍሰይ ተመስገን። ስለዚ ደስ ኢልኒ መስዋእቲ ምስጋና የዕርገልካ። ስለዚ ደስ ኢሉኒ ሽግ ናይ ምስጋና ይውዝውዘልካ እግዚኣብሔር። ደስ ኢሉኒ። ቀስቃሲ ይደልን እየ፣ መሞቒ ይደልን እየ። ሃሌሉያ፣ ምድሓነይ እኹል እዩ። ስመይ ኣብ መዝገብ ህይወት ጽሒፍካዮ፣ ተመስገን። ብገመድ ፍቕርኻ ስሒብካ፣ ሃሌሉያ፣ የእጋረይ ስለ ዝሓዝካ እግዚኣብሔር፣ ኣብ ኣሰርካ ክጸንዕ ስለ ዝረዳእካኒ ተመስገን። ካባኻ እዩ፣ ተመስገን። እዚ እውን ካባኻ እዩ፣ ተመስገን። ኣቦ ተመስገን፣ ኣቦ ተመስገን። ንባርኸካ ኣለና እግዚኣብሔር ሆይ፣ ኣባዬ። እጂ ድማ እግዚኣብሔር ሆይ፣ ስለ ኩሉ ነገር ነመስግነካ፣ ስለ ኩሉ ነገር ንባርኸካ፣ ስለቲ ኩሉ ዝተዋሃብናዮ ተመስገን፣ ስለቲ ኩሉ ጸሊና ዘይተዋሃብናዮ ተመስገን። ንስኻ ትፈልጥ እግዚኣብሔር፣ ባህ ኢሉና ነመስግነካ ኣለና። ስለ ዕቤትካ ነመስግነካ ኣለና። ግርማኻ እናረኣና እታ ግርማዊ ተመስገን ንብለካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። እሱ ንነፍሰይ የህድኣ። ሃሌሉያ። ምእንቲ ስሙ ኢሉ መገዲ ጽድቂ ይመርሓኒ። መገዲ ጽድቂ ዝመርሕ ኣብ ማእከልና ኣሎ። ነፍሳትና ዝህድእ ኣብ ማእከልና ኣሎ። ሃሌሉያ። ሞትና ዝሞተ ወዲ ኣምላኽ ኣብ ማእከልና ኣሎ። ኢየሱስ ተባረኽ። ደስ ኢልና ነመስግነካ ኣለና። ብምድሓንና ንሕጎስ እግዚኣብሔር። ሞይትካልና ህይወት ሂብካና፣ ካብ ጽድቅኻ ኣማቒልካና ተመስገን። ኢድና ኣብ ዘይተሓወሶ፣ ኣብ ዘይጸዓርናሉ ጎይታ ኣብ ክብሪ የእቲኻና ተመስገን። ሃሌሉያ። ሰይ ኣሰይ። እሰይ ኢየሱሰይ ተመስገን። እወ ኢደይ ኣብ ዘይተሓወሶ፣ ኣብ ሰንበት ኣብ ዕረፍቲ እቲኻኒ ተመስገን፣ ተመስገን። ነፍሰይ ከይተፈለጠ ኣብ ሰረገላ ትኽብር ህዝቢ። ሃሌሉያ ኢየሱስ። Thank you። ተባረኽ ኣታ ልዑል ተባረኽ። ነመስግነካ ኣለና ብግርማኻ ዝተፈራሕካ። ሃሌሉያ ሃሌሉያ። ተመስገን ተመስገን። ሃሌሉያ። ኩሉ ኣብዚ ቦታ ዝግበር ዘበለ እግዚኣብሔር ንኽብርኻ ይኹን። መዝሙር ንኽብርኻ፣ ቃሉ ንኽብርኻ፣ ኩሉ ብዝረአን ዘይረአን ዝግልገል ኩሉ ኣገልግሎት ንኽብርኻ እግዚኣብሔር ሆይ። ኣሜን። ሃሌሉያ። Thank you እግዚኣብሔር ሆይ። ሃሌሉያ። ሃሌሉያ። ኦ ኢየሱስ። ሃሌሉያ። ኢየሱስ ጎይታ እዩ። ኣሜን። ኢየሱስ ክርስቶስ ትማልን ሎምን ንሱ ንዘላለም ህያው እዩ። ሃሌሉያ። ሕጂ ድማ ኣምላኽ ይመስገን። ኣብዚ ዝጸናሕናዮ ናይ ጸሎት መንፈስ ኮይንና ንጎይታ ብመዝሙር ድማ ከነኽብሮ ኢና። ኣምላኽ ይመስገን። እንደገና መሊስና ከነምልኾ፣ እንደገና ከነመስግኖ ኢና። ሃሌሉያ። ኩላትና እቶም እንኽእል ንጉስ ኣብ ማእከልና ስለ ዘሎ በእጋርና ደው ኢልና፣ ሃሌሉያ፣ ሃሌሉያ፣ ክንባርኾ ኢና። ንስሙ ልዕል ከነብሎ ኢና። ሃሌሉያ። ሃሌሉያ፣ ኢየሱስ። ምሉእ ዘመንና ፍርሃት ሞት ተኣሲርና ዝነበርና፣ ካብ ተስፋ ርሑቓት፣ ካብ ኪዳንካ ፍሉያት፣ እግዚኣብሔር ካብ ሰማይ ርኢኻና ብድንጋጸ፣ ፍትሒ ካባኻ መጸ። ካብ ገጽካ ወጺኡልና መዓልትታት ዕረፍቲ፣ ኣቲኻና ናብ ክብሪ። ክንደይ፣ ክንደይ፣ ክንደይ ክበሃል ንዓና ትሓስቦ ሓሳብ፣ ክንነግረሉ ተደለና ምቑጻሩ ዘይከኣል፣ ካብ ሑጻ ባሕሪ ይበዝሕ። ሰናይ ኩሉ ትሓስቦ፣ ሰናይ ስሌና ትዛረቦ፣ መደብካ ካብ ጥንቲ ንዓና ምሉእ ዕረፍቲ። ሰናይ ኩሉ ትሓስቦ፣ ሰናይ ስሌና ትዛረቦ፣ መደብካ ካብ ጥንቲ ንዓና ምሉእ ዕረፍቲ። ዓስቢ ሓጢኣትሲ ሞት፣ ውበት ጸጋኻ ግን ብኢየሱስ ክርስቶስ ናይ ዘላለም ህይወት እዩ። ብሰሪ ኣበሳና ዝነበረና ዕዳ ዋጋ ደም ከፊልካስ ተበጂኻና። ተመስገን እግዚኣብሔር፣ ኖ ሎሚ ፍሬና ኮይኑሎ ንቕድስና። ምውጻእና ብሩኽ፣ ምእታውና ብሩኽ፣ እንሓስቦ ብሩኽ፣ ንነብሮ ብሩኽ። ኣየ ክንደይ እኳ፣ ኣየ ክንደይ እኳ ጎይታዬ ምስኻስ ጥዒመ። ኣየ ክንደይ እኳ፣ ኣየ ክንደይ እኳ፣ ኦ ጎይታ ምሳኻ ጥዒሙና ኣሎ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ሰናይ ኩሉ ትሓስቦ፣ ሰናይ ስሌና ትዛረቦ፣ ሰናይ መደብካ ካብ ጥንቲ ንዓና ምሉእ ዕረፍቲ። ንሕና ኣብ ዘይነበርናሉ ቅድሚ ዘመናት ንህይወት መዲብካና፣ ምድሓንና ኣለዎ ውሕስነት። ኢድና ብዘይተሓወሶ ብዘፍቀርካና ፍቕሪ፣ ብኸምኡ ውሉድ ጌርካና ንህበካ ክብሪ። ሰይ! ሃሌሉያ ኢየሱስ፣ ሃሌሉያ። ከምኡ እንዳበልና ከነምልኽ ኢና። ፍትሕ ኢልና ኣምላኽ ይመስገን። ሃሌሉያ። ሃሌሉያ። ምሉእ ዘመንና ፍርሃት ሞት ተኣሲርና ዝነበርና፣ ካብ ተስፋ ርሑቓት፣ ካብ ኪዳንካ ፍሉያት፣ እግዚኣብሔር ካብ ሰማይ ርኢኻና ብድንጋጸ፣ ፍትሒ ካባኻ መጸ። ካብ ገጽካ ወጺኡልና መዓልትታት ዕረፍቲ፣ ኣቲኻና ናብ ክብሪ። ሰናይ ኩሉ ትሓስቦ፣ ሰናይ ስሌና ትዛረቦ፣ ሰናይ መደብካ ካብ ጥንቲ ንዓና ምሉእ ዕረፍቲ። ሰናይ ኩሉ ትሓስቦ፣ ሰናይ ስሌና ትዛረቦ፣ ሰናይ መደብካ ካብ ጥንቲ ንዓና ምሉእ ዕረፍቲ። ሰናይ ኩሉ ትሓስቦ፣ ሰናይ ስሌና ትዛረቦ፣ ሰናይ መደብካ ካብ ጥንቲ ንዓና ምሉእ ዕረፍቲ። ሰናይ ኩሉ ትሓስቦ፣ ሰናይ ስሌና ትዛረቦ፣ ሰናይ መደብካ ካብ ጥንቲ ንዓና ምሉእ ዕረፍቲ። ክብሩ። ኣየ ክንደይ እኳ፣ ኣየ ክንደይ እኳ፣ ጎይታዬ ምሳኻ ጥዒሙና ኣሎ። ክንደይ እኳ፣ ኣየ ክንደይ እኳ፣ ጎይታ ምሳኻ ጥዒሙና ኣሎ። ኣየ ክንደይ እኳ፣ ኣየ ክንደይ እኳ፣ ጎይታዬ ምሳኻ ጥዒሙና ኣሎ። ኣየ ክንደይ እኳ፣ ኣየ ክንደይ እኳ፣ ወጎይታ ምሳኻ ጥዒሙና ኣሎ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ሰናይ ኩሉ ተሓስቦ፣ ሰናይ ስሌና ትዛረቦ፣ ሰናይ መደብካ ካብ ጥንቲ ንዓና ምሉእ ዕረፍቲ። ሰናይ ኩሉ ተሓስቦ፣ ሰናይ ስሌና ትዛረቦ፣ ሰናይ መደብካ ካብ ጥንቲ ንዓና ምሉእ ዕረፍቲ። ሰናይ ኩሉ ተሓስቦ፣ ሰናይ ስሌና ብኸምኡ ውሉድ ጌርካና ንህበካ ክብሪ። ተመስገን እግዚኣብሔር ኖ ሎሚ ፍሬና ኮይኑሎ ንቕድስና። ምውፃእና ብሩኽ፣ ምእታውና ብሩኽ፣ እንሓስቦ ብሩኽ፣ ንነብሮ ብሩኽ። ኣየ ክንደይ እኳ፣ ኣየ ክንደይ እኳ፣ ጎይታዬ ምሳኻ ጥዒሙና ኣሎ። ኣየ ክንደይ እኳ፣ ኣየ ክንደይ እኳ፣ ኦ ጎይታ ምሳኻ ጥዒሙና ኣሎ። ኣየ ክንደይ እኳ፣ ኣየ ክንደይ እኳ፣ ጎይታዬ ምሳኻ ጥዒሙና ኣሎ። ኣየ ክንደይ እኳ፣ ኣየ ክንደይ እኳ፣ ኦ ጎይታ ምሳኻ ጥዒሙና ኣሎ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ሰናይ ኩሉ ተሓስቦ፣ ሰናይ ስሌና ትዛረቦ፣ ሰናይ መደብካ ካብ ጥንቲ ንዓና ምሉእ ዕረፍቲ። ሰናይ ኩሉ ተሓስቦ፣ ሰናይ ስሌና ትዛረቦ፣ ሰናይ መደብካ ካብ ጥንቲ ንዓና ምሉእ ዕረፍቲ። ሰናይ ኩሉ ተሓስቦ፣ ሰናይ ስሌና ትዛረቦ፣ ሰናይ መደብካ ካብ ጥንቲ ንዓና ምሉእ ዕረፍቲ። ንሕና ኣብ ዘይነበርናሉ ቅድሚ ዘመናት ንህይወት መዲብካና፣ ምድሓንና ኣለዎ ውሕስነት። ኢድና ብዘይተሓወሶ ብዘፍቀርካና ፍቕሪ፣ ብኸምኡ ውሉድ ጌርካና ንህበካ ክብሪ። ሰናይ ስሌና። ተመስገን እግዚኣብሔር ኖ ሎሚ ፍሬና ኮይኑሎ ንቕድስና። ምውፃእና ብሩኽ፣ ምእታውና ብሩኽ፣ እንሓስቦ ብሩኽ፣ ንነብሮ ብሩኽ። ኣየ ክንደይ እኳ፣ ኣየ ክንደይ እኳ፣ ጎይታዬ ምሳኻ ጥዒሙና ኣሎ። ኣየ ክንደይ እኳ፣ ኣየ ክንደይ እኳ፣ ኦ ጎይታ ምሳኻ ጥዒሙና ኣሎ። ሳልወድ የወደድከኝ፣ ሳልመርጥ የመረጥከኝ፣ በከበረው ደም ገዝተህ እንዲያው ልጅህ ያረከኝ። አበሳዬን አራከው፣ ቀንበሬን ሰባበርከው፣ ፍቅር ለኔ ልዩ ነው፣ ስምህን ላሞጋግስ፣ ፍቅር ለኔ ልዩ ነው። አዎ፣ ሳልወድ የወደድከኝ፣ ሳልመርጥ የመረጥከኝ፣ በከበረው ደም ገዝተህ እንዲያው ልጅህ ያረከኝ። አበሳዬን አራከው፣ ቀንበሬን። ሳልመርጥ የመረጥከኝ፣ በከበረው ደም ገዝተህ እንዲያው ልጅህ ያረከኝ። አበሳዬን አራቅከው፣ ቀንበሬን ሰባበርከው፣ ፍቅርህ ለኔ ልዩ ነው፣ ስምህ ያሞጋግሶ። ፍቅርህ ለኔ ልዩ ነው፣ ስምህ ያሞጋግሶ። ሰናይ ኩሉ ተሓስቦ፣ ሰናይ ስሌና ትዛረቦ፣ ሰናይ መደብካ ካብ ጥንቲ ንዓና ምሉእ ዕረፍቲ። ሰናይ ኩሉ ተሓስቦ፣ ሰናይ ስሌና ትዛረቦ፣ ሰናይ መደብካ ካብ ጥንቲ ንዓና ምሉእ ዕረፍቲ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ። ናይ በርባ ቦታ ዝተክአ፣ ሃሌሉያ። ኣሜን። ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ምድሓንካ ግሩም ናይ መስቀል ታሪኽ፣ ሓጢኣተኛ ሰብ ኮይኑ ዓርኪ ኣምላኽ፣ ኮይኑ ዓርኪ ኣምላኽ። ሰናይ ኩሉ ተሓስቦ፣ ሰናይ ስሌና ትዛረቦ፣ ሰናይ መደብካ ካብ ጥንቲ ንዓና ምሉእ ዕረፍቲ። ሰናይ ኩሉ ተሓስቦ፣ ሰናይ ስሌና ትዛረቦ፣ ሰናይ መደብካ ካብ ጥንቲ ንዓና ምሉእ ዕረፍቲ። ሰናይ ኩሉ ተሓስቦ፣ ሰናይ ስሌና ትዛረቦ፣ ሰናይ መደብካ ካብ ጥንቲ ንዓና ምሉእ ዕረፍቲ። ኤልሻዳይ ጎይታ። ኣንታ ኩሉ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ፣ ኣንታ ኩሉ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ፣ ኣንታ ኩሉ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ፣ ኣንታ ኩሉ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ፣ ኣንታ ኩሉ፣ ኣንታ ኩሉ ትኽእል ዓቢ ኣምላኽ፣ ኩሉ ይስማዕ በልዎ። ኣንታ ኩሉ ትኽእል ኤልሻዳይ ጎይታ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ። ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ኣንታ ኩሉ ትኽእል ኤልሻዳይ ጎይታ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ። ኣኽብረካ ካብ ልበይ ኣኽብረካ፣ ኣምልኸካ ካብ ውሽጠይ ኣምልኸካ፣ ኩሉ ከም ትኽእል እመነካ፣ ህያው ከም ዝኾንካ ከም ዘይትልወጥ እንሆ ይምስክር ተግባር ኢድካ። ህያው ከም ዝኾንካ ከም ዘይትልወጥ እንሆ ይምስክር ተግባር ኢድካ። ኣምልኸካ፣ ኣምልኸካ ካብ ልበይ ኣምልኸካ፣ ኣኽብረካ ካብ ውሽጠይ ኣኽብረካ፣ ኩሉ ከም ትኽእል እመነካ፣ ህያው ከም ዝኾንካ ከም ዘይትልወጥ እንሆ ይምስክር ተግባር ኢድካ። ህያው ከም ዝኾንካ ከም ዘይትልወጥ እንሆ ይምስክር ተግባር ኢድካ። ሃሌሉያ። ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል፣ ዝጨንቀካ ዘየለ ዓቢ ኣምላኽ። ሃሌሉያ። ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ። ብምስጋና ጸጋ፣ ገባር ኩሉ ተኣምራት፣ ብቅድስናኻ ዝኸበረ ግኑን እግዚኣብሔር ፍጹም የለን። ብቅድስናኻ ከማኻ ዝኸበረ ግኑን እግዚኣብሔር ፍጹም የለን። ብምስጋና ተፈራሕካ፣ ገባር ኩሉ ተኣምራት፣ ብቅድስናኻ ከማኻ ዝኸበረ ግኑን እግዚኣብሔር ፍጹም የለን። ብቅድስናኻ ከማኻ ዝኸበረ ግኑን እግዚኣብሔር ፍጹም የለን። ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣታ ኩሉ ትኽእል ኤልሻዳይ ጎይታ። ሃሌሉያ። ኣሜን። ኣሜን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። እግዚኣብሔር ኣምላኽና ሰናይ እዩ። እዘን ሰለስተ መዓልቲ እግዚኣብሔር ኣምላኽ ዘዳለወና መኣዲ ኣሎ። እግዚኣብሔር ሰናይ ምዃኑ ዝግለጸሉ፣ ብስም እግዚኣብሔር ድመጽእ ድማ ብሩኽ ይብል ቃል ኣምላኽ። እዚ ብሩኽ ዝኾነ ሓውና ፓስተር ጎይትኦም ዓሚ ከምዚ ደኣ መሰለ ብፍሉይ ቅብኣት ኣገልጊልና እዩ። ለብዘበን እውን ክንሓቶ ከለና ፈቃደኛ ኮይኑ ስለ ድመጸ ብስም እግዚኣብሔር ኩላህና ከነመስግኖ ባህ ብለኒ። እግዚኣብሔር ኣምላኽ ዝተመስገነ ይኹን። ኣዚና ንፈትወካ ኢና። ብኣኻ ድማ እግዚኣብሔር ክዛረበና። እዘን ኣብ ቅድሜና ደለዋ ሰለስተ መዓልቲ ንህይወትና ድቕይር፣ ድጠቕመና፣ ታሪክና ዝልውጥ ቃል ብኣኻ ገሩ እግዚኣብሔር ክዛረብ ንመንፈስ ቅዱስን ንዓኻን የሕሊፈ ክህቤ ተኺልና ናብቲ መደብና ክንኣቱ ኢና። እግዚኣብሔር ኣብ ኣምላኽ ይባረኽኩም። ኣጋይሽ ብዙሕ ኣይረኣኹን። ማማ ፍቃዱ እንኳዕ ደሓን መጻእኪ። ድሕሪ ነዊሕ ግዜ እንኳዕ ደሓን መጻእኪ። ኣዴናን ሓብትናን ነዊሕ ግዜ ተፈሊያህና ነራ። እንኳዕ ደሓን መጻእኪ። እግዚኣብሔር ስሙ ብሩኽ ይኹን። ኣነ እውን ደስ ኢልኒ ኣሎ ምስ ተዓደምኩ። ኣዝየ ዝፈትወኩም ሰባት ኣለኹም ኩልኹም። እታ ዝሓለፈት 2 ዓመት ጽቡቕ ግዜ ኣሕሊፈ። ኩሉ ግዜ ከዓ ዝክረኩም ነይረ ማለት እዩ። ዕድመ ምስ መጸት ከዓ ድሕር ኣይበልኩን። ኣብታ ጽብቕቲ ግዜ ከዓ ኮይናትለይ መጽአ ማለት እዩ። ኣምላኽ ይባረኩም። ኩልኹም ከመይ ትኾኑ ኣለኹም? እግዚኣብሔር ስሙ ብሩኽ ይኹን። ሎሚ ከዓ እግዚኣብሔር ንዓና ዘዳለዎ ነዚ ክልተ መዓልቲ ብሓደ ርእስቲ ክንዛረብ ኢና። ሰንበት ከዓ ፍሉይ ግዜ ክህልወና እዩ ማለት እዩ፣ ከም ተዋሂብኒ ዘሎ። ንሎም መዓልቲ ንሪኦ ግን ኩላትና ካብ ቃል እግዚኣብሔር ኣብ ዘፍጥረት 2:24 ሒዝና ኣብ ዘለናዮ ደው ክንብል ኢና። ዘፍጥረት 2:24። ስለዚ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ከዓ ይጠብቕ፣ ሓደ ስጋ ድማ ይኾኑ። እግዚኣብሔር ዓብ ኣምላኽና ብጎይታና የሱስ ነመስግነካ ኣሎና። ንስኻ ኣብ ሰማይ ጎይታ፣ ኣብ ምድሪ ጎይታ፣ ኣብ ትሕቲ ምድሪ ከዓ ጎይታ ኢኻ። ንዓኻ ዝመስል የልቦን። ንስኻ መሳሊ ኣልቦ ኢኻ። ክንቀርበካ እውን ኣይንኽእልን፣ ክትብጻሕ ዘይትኽእል ዓብ ኣምላኽ ኢኻ እሞ ነመስግነካ ኣለና። እጂ ከዓ እግዚኣብሔር ንኸንቱ ኣይኣከብካናን፣ ብቓልካ ክትዛረበና ብሽም ኢየሱስ ክርስቶስ ኣብ ቅድሜኻ ኣለና። ኩሎም ደቅኺ ካብ እግዚኣብሔር እተማሃሩ ክኾኑ፣ ሰላም ደቅኺ ከዓ ዓቢ ክኸውን እዩ ተጻሒፉ ኣሎ እሞ፣ ወእግዚኣብሔር ነዚ ቦታ እዚ ክብርኻ ይኽደኖ። መታን ኩላትና እግዚኣብሔር ኣብ ህልውናኻ ኣቲና ምስማዕ ምእንቲ ክከኣል፣ ኣብዚ ቦታ እዚ ሓይልኻ ይዕበ፣ መጎስካ ይዕበ፣ ጽባቐኻ ይዕበ። ንነፍሲ ወከፍና እግዚኣብሔር ተዛረበና። ክንገር ከሎ ዶ ልብና ይነደና ኣይነበረን? ከም ተጻሕፈ፣ ቃልካ ክንገር ከሎ ልብና የንድዶ። ብሽም ኢየሱስ እጽሊ ኣለኹ። ከለለይዎ ኸዓ ዓይንቶም ከፈተሎም ተጻሒፉ ኣሎ እሞ፣ ጎይታየ፣ መታን ከነለለየካ፣ ኩሉ ቃልካ ናባኻ እዩ ዘምጽኣና እሞ፣ ሎም መዓልቲ ዝበሃልን ዝንገርን ዘበለ ከነስተውዕል ክንክእል ምስትውዓልና ክፈቶ። ኩሉ ናይቲ ክፉእ ኣሰራርሓ ብስም ኢየሱስ ንሰብሮ። እዚ ቦታ እዚ ንስኻ ስለ ዘለኻዮ፣ እስኻ ስለ ዝመላእካዮ ኸዓ ክብሪ ንዓኻ ንመልስ ኣሎና። ከም ኪዳንካ፣ ከም ተስፋኻ፣ ከም ዘረባኻ፣ ከም ዘስማዕኻዮ ኢኻ እሞ፣ ክልተ ወይ ሰለስተ ብስመይ ኣብ ዝተኣከብኩምሉ ኣብ ማእከልኩም ኣለኹ ኢልካና ኢኻ እሞ፣ ኣብ ማእከልና ስለ ዘለኻ ኸዓ ተመስገን። ብጎይታ ብኢየሱስ ስም ኣሜን። ኣምላኽ ዓዚዙ ይባረኩም። ሎምን ጽባሕን ብዛዕባ ሓዳር ኢና ክንርኢ። እቲ መጀመርያ፣ እቲ ቀንዲ ኸዓ ኣብ መጽሓፍ ቅዱስ ክንሪኦ ከለና እቲ መጀመርያ እዩ፣ እቲ ቀንዲ እዩ። ኣምላኽ ኣብዚ ምድሪ እዚ ሰለስተ ኣባይቲ እንዲ ዘለዎ፣ እቲ ቀዳማይ ቤተሰብ እዩ፣ እቲ ካልኣይ ከዓ ቤት ጸሎት እዩ፣ ሳልሳይ ከዓ ቤተ መንግስቲ እዩ። ዘፍጥረት ካልኣይ ምዕራፍ ክንርኢ ከለና እቲ ክሳይ ንረኽቦ ማለት እዩ፣ ቤተሰብ ንረክብ። ኣብ ራብዓይ ምዕራፍ ምስ መጻና ቤት ጸሎት ንረክብ። ኣብ ታሽዓይ ምዕራፍ ምስ መጻና ከዓ ቤተ መንግስቲ ንረክብ ማለት እዩ። ስለዚ እግዚኣብሔር እዚ ሰለስተ ኣባይቲ ናቱ እዩ። እግዚኣብሔር በዚ ሰለስተ ኣባይቲ ይጥቀም። እግዚኣብሔር ናብዚ ሰለስተ ኣባይቲ ከዓ ፍሉይ ነገር ኣለዎ። ኣብ ሰለስቲኡ እቲ ፍሉይ ነገሩ እንታይ እዩ? ስልጣን ኣሎ ኣብ ሰለስቲኡ። ኣብ ቤት ስልጣን ኣብ ሰብኣይ ኣሎ፣ ኣብ ቤተ ክርስቲያን ስልጣን ኣብ ሽማግለ ኣሎ፣ ኣብ ቤተ መንግስቲ ከዓ ስልጣን ኣብቶም መራሕቲ ኣሎ። ስልጣን እዚ ናይ ኣምላኽ ስልጣን እዩ። ስለዚ መሰረት ናይ ኩሉ ግን እታ ቤተሰብ እያ፣ ካብ ቤተሰብ እያ ትነቀል። ነዚ እዩ ሕጂ ኣብ ዘፍጥረት 2ስ ሓደ ጥራሕ እዩ ዘሎ፣ ሰማይ ምድሪ ክፍጠር ከሎ እምበር፣ ካልኣይ ምዕራፍ ቀልጢፉስ ናብ ሓዳር እዩ ዝኣቱ ዘሎ። ስለዚ ሓዳር ክንሓስብ ከለናስ ቀዳማይ መሰረት ናይ ቤተ ክርስቲያን ከዓ እዩ፣ መሰረት ናይ ሃገር ከዓ እዩ። ስለዚ ጥዑይ ዝኾነ ቤተሰብ ጥዑይ ዝኾነ ቤተ ክርስቲያን እዩ። ጥዑይ ዝኾነ ቤተሰብ ጥዑይ ዝኾነ ሃገር እዩ። ስለዚ እቲ መሰረት እንድሕር ደኣ ጥዑ ኩሉ ከዓ ይጥዒ ማለት እዩ። ስለዚ ብሓዳር ኢና ክንዛረብ ክብለኩም ኢለ እየ። ኣብዛ ምዕራፍ እዚኣ እምበኣር ክንርኢ ከለና፣ ስለዚ ሰብኣይ ኣቦኡን ኣዲኡን ሓድግ ምስ ሰበይቱ ይጠብቕ፣ ሓደ ስጋ ይኾኑ ይብል። ሰለስተ ነገር እዩ፣ ምሕዳግ፣ ምጥባቕ፣ ሓደ ስጋ ምዃን። እስኪ ሓንሳብ ንበሎ፣ ምሕዳግ፣ ምጥባቕ፣ ሓደ ስጋ ምዃን። ስለዚ ሰለስተ እግሪ እዩ ዘለዎ ሓዳር። ካብዚ ሰለስተ ሓዲኡ እንድሕር ደኣ ተተንኪፉ ደው ክብል ኣይክእልን እዩ። ከምዚ ምድጃ ማለት እዩ። ምድጃ ወይ ጉልሻ ኢና ንብሎ፣ ከይጋጋ ኣዕሪኒ። ጉልሻ ሓቀይ ሰለስተ እግሪ ዘለዎ። እዚ ሰለስተ እግሪ ሓደ እግሪ እንድሕር ኣብ ጉልሻ ዘየለ ኣብቲ ምድጃ ክወድቕ ጥራሕ እዩ ዘለዎ፣ ተኽእልኡ እሱ እዩ። ስለዚ ሰለስተ እዚ፣ በዚ ሰለስተ ነገር ኣቑምዎ፣ ብምሕዳግ፣ እንደገና ኸዓ ብምጥባቕ፣ እንደገና ኸዓ ሓደ ስጋ ብምዃን ዝብል ኣለዎ። እዚ ሰለስቲኡ ኸዓ ካብ ሓዳር ንገብረሉ መዓልቲ ጀሚርና ክሳብ መወዳእታ ክሕሎ ዘለዎ እዩ፣ ከይትንከፍ ክንከላኸሎ ዘለና ነገር እዩ። እምበኣር እታ ቀዳመይቲ ንሪኣ፣ ኣርእስቲ ዋላ ክስታይ ሃብዎ፣ መንፈሳውነት ሓዳር ኢልኩም ሃብዎ። ምኽንያቱ እንተ ደኣ ስጋዊ ጥራሕ ኢልና ሓሲብናዮ ሓዳር ኣብ ሽግር ክንኣቱ ኢና። መንፈሳውነት ኣለዎ። ሎም መዓልቲ ንዑ ኢና ክንርኢ። እዛ ዘፍጥረት 2:24 ስለዚ ኢላ እያ ትዛረብ። እዛ ስለዚ ትብል ከምዚ መስተዋድድ ሓሳብ እዩ። ኣብ ቅድሚኡ ዝተዘርበ ነገር ስለ ዘሎ ስለዚ ይብል ኣሎ። እታ ቅድሚኣ ዝተዘርበት ግርም ዝብለኩም ንኣዳም ንሄዋን ክሰርሓሉ ከሎስ ኣደቂሱ እዩ ሰሪሕሉ። ክህቦ ከሎ ከዓ ኣተሲኡ። ሕራይ እዚኣ ንሓዛ ኢና። ስለዚ ብፌስቡክ እንድሕር ክትላለዩ ኮንኩም ኣቱም ቆልዑት ተጠንቀቑ። ፌስቡክ ከም ምድቃስ ጌርኩም ረኣይዎ። ኣምላኽ ግን ኣተሲኡ ድበካ። ቅድም ከይተረኣኹም ኣይትወስኑ ክብለኩም ኢና ንግሪ መገደይ። ኣደቂሱ ሰሪሕሉ ኣተሲኡ ከዓ ይሂብዎ። ኣምላኽ ንስራሕና ኣደቂሱ እዩ ዝሰርሖ። ስለዚ ክንድቅስ ይግባኣና ምእንቲ ክሰርሓልና ከዓ። ክህቦ ከሎ ግን ኣተሲኡ ይሂብዎ። ኣተሲኡ ስለ ዝሃቦ ናብ ሄዋን ኣምፅኣ፣ ናብ ኣዳም ኣምፅኣ ይብል እቲ ጽሑፍ። ሽዑኡ ኣዳም ከዓ ምስ ረኣያ ይብል እቲ ጽሑፍ፣ እዚኣ ዓጽሚ ካብ ዓጽመይ፣ ስጋ ካብ ስጋይ እያ፣ ካባይ ተወሲዳ እያ እሞ ሰበይቲ ትበሃል ኢሉ ተዛሪቡ። እዚኣ ኣካለይ እያ ኢሉ። እዚኣ ናተይ ስጋ እያ፣ እዚኣ እያ እታ ናተይ ምስ በለ፣ እግዚኣብሔር ኪዳን ኣቑሙ። ድሕሪ እዛ ዘረባ እዚኣ ስለዚ ኢሉ፣ ካብ በልካ፣ ስጋይ ካብ በልካ፣ ዓጽመይ ካብ በልካ፣ ናተያ ካብ በልካ፣ ንሳ ናተያ ካብ በልካ፣ ስለዚ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ይጠብቕ፣ ሓደ ስጋ ይኾኑ። ኪዳን ኣቑሙ። ዝገርመኩም ዶ ክነግረኩም? ኣብዚ ግዜ እዚ ኣቦን ኣደን ዝበሃል የለን። ሕጊ ግና ቅድሚኻ እዩ ዝጸንሕ። ኣብ ሕጊ ኸ ኣይፈልጥን እየ ኣይበሃልን እዩ። ኣቦን ኣደን ኣብ ዘይነበሮ ሰዓት፣ ኣቦን ኣደን ዘይብሉ ሰዓት፣ ነቦ የብሉ፣ ንኣዳም ኣቦ የብሉ፣ ኣደ የብሉ፣ ንሄዋን ኣደ የብላ፣ ኣቦ የብላ። ናይ መጀመርያ ሰባት እዮም። ሕጊ ክቐውም ከሎ ግና ይብለና ኣሎ፣ ኣቦኡን ኣዲኡን ይሓድግ፣ ምስ ሰበይቱ ይለግብ፣ ሓደ ስጋ ይኾኑ። ኣብቲ ኣቦን ኣደን ዘይብሉ እዩ እዚ ሕጊ እዚ ቆይሙ። ነቶም ብድሕሪት ዝመፁ እንዳተዋለዱ ዝመፁ ኣቦኦምን ኣዲኦምን እናሓደጉ ዝመፁ ንዕኦም እናተራእየኻ እዩ ተፃሒፉ። ኣምላኽ ተመስገነ ይኹን። ኣብቲ ኣቦን ኣደን ዘይብሉ ግዜ እቲ ሕጊ ቆይሙ። ምኽንያቱ ኣዳም ስለ ዝረኸባታ ሓዳር ትበሃል ኣካለይ እያ ስለ ዝበሎ ንኣምላኽ ተዛሪቡ ምስ ተዛረበ እዩ ሂብዎ። ከምዚ ቀሺ ምስ ተዛረብካ ዝህበካ ኣምላኽ ናይ መጀመርያ ኪዳን ዘእሰረ ኣብ ገነት ኣምላኽ ባዕሉ እዩ። ሎሚ በካህናት ብኣገልገልቱ ይካየድ ኣሎ እቲ ስርዓት። ናይ መጀመርያ ኪዳን ዝገበረ ግና እግዚኣብሔር ባዕሉ እዩ። ኣምላኽ ተመስገነ ይኹን። ኣቦኡን ኣዲኡን ይሓድግ፣ ሰበይቱ ከዓ ይለግብ፣ ሓደ ስጋ ይኾኑ ምስ በለ ብድሕሪኡ ከዓ ክህቦ ከሎ ንርኢ። ዝገርመኩም ነገር እንታይ እዩ? ምስ ኣቦኹም ምስ ኣዴኹም ኪዳን የብልኩምን። ምስ ሓው ምስ ሓፍቲ ኪዳን የብልናን። ምስ ሰበይቲ ጥራሕ እዩ ወይ ምስ ሰብኣይ እዩ ኪዳን ዘሎ። እዚ እንታይ ዘረዳእና? ከምቲ እግዚኣብሔር ንፍጥረት ኩሉ ብኪዳኑ ዘንብሮ ኣብ ሓዳር ምስ መፀ እግዚኣብሔር ሰብ ምስ ሰብ ክነብር ከሎ ኣብ ሓዳር ብኪዳን ክነብር እግዚኣብሔር ፈትዩ። ኪዳን ማለት ክልወጥ ዘይክእል፣ ክቕየር ዘይክእል፣ ክትሓስበሉ ዘይትኽእል ብድሕሪ እዩ። መእተዊ እምበር መውፅኢ የብሉን ከም ዝብልዎ ማለት እዩ። እግዚኣብሔር ሓንሳእ እተዛረቦ ኪዳን ናይ ዘለኣለም ኪዳን እዩ። ኤርሳያስ ክንርኢ ከለና ኣኽራን ነነ ይበሉ፣ ኮረቢት ካብ ቦትኦም እዩ ዝበሉ፣ እቲ ንዓኺ ኢለ ዝኣተኾ ኪዳን ተስፋ ግን ካብ ቦትኡ እዩ ዘብልን እዩ ኢሉ። ኣሜን። እግዚኣብሔር ይዛረብ፣ ከምቲ ተዛረቦ ከዓ ይገብር። እግዚኣብሔር ኪዳን ኣይኣቱ፣ ከምቲ ኪዳኑ ከዓ ይገብር። ስለዚ ሰብ ኣብ ሓደ ነገር ጥራሕ ኪዳን ኣለዎ ማለት ኪዳናት ኣሎ። ናይ ዕርክነት ኪዳን ኣሎ ኣብ መፅሓፍ ቅዱስ፣ ናይ ነገስታት ኪዳን እውን ኣሎ። እሱ ንሕደጎ። እዚ ናብ ሓዳር ዘሎ ኪዳን ግና መንፈሳውነት እውን ኣለዎ። ሰማያዊ ኣቦና እውን ንመስለሉ ሓደ ነገር እንተ ደኣ ሃልዩ ሓዳርና ምሕላው እዩ። እቲ ኪዳን ዝኣተናዮ ምሕላው እዩ። ስለዚ ኪዳን ምስ ዝኾነ የብልኩምን፣ ምስ ኣቦ፣ ምስ ኣደ፣ ምስ ሓው፣ ምስ ሓፍቲ የብልኩምን። ካልእ እንታይ ይገርመኒ መሲልኩም? ክንውለድ ከለና ሲ ክንደይ ሰብ ሕጒስና ሓቀ ዕልል ተባሂሉ ወድኻ ኹን ጓል ኹን ሸውዓተ ዲ ሰለስተ ዕልል ተባሂሉ እፍለጠኩም ነይሩ? ድገርም እዩ ሓቀ። ክንመውት ከለና ከዓ ክንደይ ሰብ ነብኪ ይፍለጠና ዶ? መርዓና ግን ኣይገርመኩምን? እንዳተፈለጠና። ኣታ ኣሜን በል በጃ። መርዓ ግን ከመያ? እንዳተፈለጠካ። ኣብ ምውላድ እንድሕር መፂኹም ረኣይዎ። ኣብ ምውላድ እንድሕር ደኣ መፂኹም ካብ መን ትውለዱ፣ ኣበይ ትውለዱ፣ ምስ መን ተዓብዩ? ኖ፣ ንዓኹም ሚስጢር እዩ። ሚስጢር እዩ። ኣይንመርፅን ኢና። ካብ መን ንውለድ ኣይንመርፅን ኢና። ንኺድ ከዓ ክንመውት ከለና መዓስ ንመውት? እንድዒ ሚስጢር ሞት ሒዝና ኮለል ንብል ሙሉእ ዕድሜና። እንድዒ ኣይንፈልጥን ኢና። መርዓ ግና ዝገርም እዩ ኣሕዋተይ። እቲ ንሰብ ዕድል ተዋህቦ ብኣምላኽ እንተ ደኣ ሃልዩ መዓልቲ መርዑ እዩ። ናተፈለጠካ በቃ ባዕልኻ ሓሪኻ። ክንደይ ደስ ይብል። ባዕልኻ ሓሪኻ። ኣብ ካልእ እኮ ሕሬት የለን። ክትውለድ ሕሬት የብልካ። ካበይ ትውለድ እንድዒ ትመጽእ ናብዛ ዓለም እዚኣ እንድዒ ካብ ሃብታም ዲኻ ካብ ድኻ እንድዒ ስቕ ኢልካ ትመጽእ። ኛር ትብል ኣብቲ ብኣኻ ሰብ ይሕጎስ ንስኻ ኣብቲ ሆስፒታል ትበኪ። ዝገርም እኮ ናይ ምውላድና ነገር ግርም እዩ ድብለካ። ኣብ ሞት ከዓ ክንደይ ዝፈትዉ ይበኺልካ ኣይትፈልጦ ንስኻ ኣይስማዓካ ኩሉ እዩ። መርዓ ዝበሃል ግን ዋ ክንደይ ሰብ ተሐጉስ። ኩሉ መርዓዊ ትገብሮ ሓቀይ ኩሉ ቀያይሩ ምስ መፀ ዋ ዋ እንዳተፈለጠና። ሕጂ ሪኢኹም እዚኣ እታ ሓንቲ ኣብ ዕድሜናን ኣብ ዘመንናን እናተፈለጠና ንገብራ መርዓ እዩ። እዚ መርዓ እዚ ከዓ ስቕ ኢልካ ምትእኽኻብ ኣይኮነን። መርዓ ስቕ ኢልካ ምትሕዋስ ኣይኮነን። ብምሕዳግ እያ። ወለድና ወለዶም ሓዲጎም መፅኦም። ንሕና ወለድና ሓዲግና ተመርዒና፣ ሕጂ ከዓ ማዕፆ ተተኳሕኩሕ ንፈርሕ ኣለና፣ ጓልኩም ሃቡና ከይብሎ። ስለዚ መርዓ እንታይ ትመስል መሲለኩም? እናተሓዳደካ እያ። ኣሜን ዶ? እናተሓዳደካ በቃ ሓዲጎም መፂኦም፣ እንተሓደጉና ከዓ ንሕና ሓዲግና ድኸና ድመፃና ከማ ይሓድግ ይሓድግ፣ እናተሓዳደካ ትኸውን ኣላ ማለት እዩ። ሕጂ ኣብዚ ሓደ መንፈሳውነት ናይ ሓዳር እንሪአሉ እንታይ እዩ እንድሕር ዳ ኢልኩምኒ፣ ከምቲ እግዚኣብሄር ብኺዳን ዘንብረና ንዓይን ንዓኻትኩምን፣ ንሕና ከዓ ኣብ ብፃይና ወይ ኣብ ብፀይትና ብኺዳን ንነብር ኣለና ማለት እዩ። ዘዳግም 7:9 እሞ ረኣይዋ፣ እንታይ ትብል መሲልኩም? ኪዳን ዝሕሉ እሙን ኣምላኽ ከም ዝኾነ ፍለጥ እያ ትብል። እግዚኣብሄር መን ኣምላኽ እዩ? ኪዳን ዝሕሉ እሞ በሉ፣ እሙን ኣምላኽ። ዘዳግም 7:9 እያ። ፍለጥ ትብል ኣላ ኣብቲ ድሕሪኣ። ኪዳን ክንሓስብ ከለና ቅድም ካብ መን ኢና ክንጅምር? ካብ ኣምላኽ ኢና ንጅምራ። ኣምላኽ እንታይ ከም ዝኾነ ንፈልጥ ቅድም። ኪዳን ዝሕሉ እሙን ኣምላኽ። ኣነ ንስኻትኩም ከ ውሉድ ሰማያዊ ኣቦና ምእንቲ ክንመስል። ምስ ተሰማምዑ ንምስምምዖም ከጽንዕሉ ዝኣትውዎ ቃል እዩ። ምስ ተሰማማዕካ፣ ነቲ ምስ ተሰማማዕካዮ ምስምማዕ ከተጽንዖ እንታይ ትገብር? ቃል ትኣቱ። ስለዚ ኪዳን ማሕላ እዩ። ኪዳን ኣብ ሓደ ግዜ ከዓ ምስክር እዩ። ትምሕል ኢኻ ዘለኻ፣ ትምስክር ኢኻ ዘለኻ፣ ትጠቅዕ ኢኻ ዘለኻ። ስለዚ ፍለጥ ይብል ኣሎ። እንታይ ፍለጥ? ኪዳን ክትኣቱ ከለኻ ሲ እቲ ንስኻ ተምልኾ ኣምላኽ ኪዳን ዝሕሉ እሙን ኣምላኽ ምዃኑ ፍለጥ። ካብኡ ዝተበገሰ ኪዳን ከመይ ከም ዝኾነ ክርዳእካ እዩ። ሽዑ ኪዳን ዝሕሎ ምዃኑ፣ ኪዳን ዘይልወጥ ምዃኑ። ስም ኣምላኽ ይባረኽ። ዳዊት ኣብ መዝሙር 15 እተን ክልተ መስመር እየን ናቱ። እተን ክልተ መስመር ቅድሚት ዘለዋ ናቱ እየን። እቲ ዝተረፈ ግን ኣምላኽ እዩ ተዛሪብዎ። ንዳዊት ሓደ ነገር ኣገሪምዎ። ኦ ኣምላኽ፣ ኣብ ከረን ቅድስናኻ ዝነብር መን እዩ ይብሎ ንኣምላኽ። ኣብቲ ማሕደርካ ኸ ዝነብር መን እዩ ይብሎ። እዘን ክልተ ሕቶ ምስ ሓተተ ኣምላኽ መሊስሉ። እቲ ዝተረፈ መልሲ ኣምላኽ እዩ። ካብቲ መልሲ ኣምላኽ ሓደ እንታይ ከም ዝኾነ ትፈልጡ? ነቲ ዝመሓለሉ ዘይልውጦ። በልዋ እስክሳ፣ ነቲ ዝመሓለሉ ዘይልውጦ። እዚ ኪዳን እዩ፣ ማሕላ እዩ። ኪዳን ማሕላ እዩ። ስለዚ ነቲ ዝመሓለሉ እንታይ ዘይገብሮ? ዘይለውጦ። እዚ ኣብ ከረን እግዚኣብሔር ኣብቲ ማሕደር ቅድስኑ እንታይ ክገብር እዩ? ክነብር እዩ ኢሉ መሊስሉ። ስለዚ ካብቲ ሓደ እግዚኣብሔር ሰማያዊ ኣቦና እንመስለሉ ሓደ እቲ ዝኣተናዮ ኪዳን ዘይልወጥ ምዃኑ። ምኽንያቱ እሱ ኪዳኑ ኣይልውጥን እዩ። ዋላ ነነ ይበል ኣኽራን ኮረቢት ካብ ቦታኦም እዩ ዝበሉ እንታይ ማለት እዩ? ናተይ ነገር ነቕነቕ ዋላ ይሃሉስ እግዚኣብሔር ንኪዳኑ ይሕልዎ ኩሉ ግዜ። ከምኡ ከዓ እዩ ነቕነቕ ክብለካ ከሎ ብፃይካ ከዓሲ ንስኻ ኣብቲ ኪዳንካ ደው ትብል ማለት እዩ። ኪዳኑ ዝሕሉ ኣምላኽ እዩ። ካብኡ ተበገሰ ኢና ሓዳር ንገብር። ካልኣይቲ ክንርኢ ኢና መንፈሳውነት ናይ ሓዳር። እቲ ዝገርም ክልተ ክነሶም ሓደ ስጋ እዮም ይብሎም። ሓደ ተደምሮ ሓደ ክንደይ? ኣብ ሓዳር ምስ በፅሐ ግን ሓደ ተደምሮ ሓደ በልዎ እምበር ባዕልኹም። ተደምሮ ሓደስ እንታይ ይኸውን ኣሎ ተመሊሱ? ሓደ። ሓደ ተደምሮ ሓደ ደኣ እሞ ከመይ ኢሉ ክልተ ክኸውን እምበር ከመይ ኢሉ ሓደ? ሕጂ ንሪኦ ዘለና እዚ መንፈሳውነቱ ኢና ንሪኦ ዘለና። መንፈሳውነቱ ኢና ንሪኦ ዘለና። ከምዚ ይብል ኣብ 19 ቁፅሪ 6 ኣላትኩም፣ ደጊም ሓደ ስጋ እዮም እምበር ክልተ ኣይኮኑን። ሓደ ስጋ እዮም እምበር ክልተስ ኣይኮኑን ኢሉ። ኣብዚ እውን ንሪኦ ዘለና ንሱ እዩ። እቲ መንፈሳውነት ከም ዘለዎ እቲ ሓዳር ዝበሃል። ኣብ ሳልሳይ ሓዳር ማእከሉ ኣምላኽ እዩ። ሳልሳይና ማለት እዩ ማእከላይ። ኣብ 19:6 እዚኣ እውን ምስታ ደጊም ሓደ ስጋ እዮም ትብል፣ ክልተ ኣይኮኑን ትብል። ኣብኡ እንታይ ትብል ኣላ? ነቲ ኣምላኽ ዘጋጠሞስ ሰብ ኣይፍለዮ ይብል። ስለዚ ሓዳር ክቐውም ከሎ ዘእስሮ ዘሎ፣ ዘጣብቆም ዘሎ፣ ማእከላይ ናይቲ ሓዳር ኮይኑ ዘሎ ኣምላኽ ባዕሉ እዩ። ስም ኣምላኽ ተባረኸ ይኹን። ስለዚ ነቲ ኣምላኽ ዘጋጠሞ ሰብ ኣይፍለዮ። መን እዩ ሰብ? እቲ መርዓዊ። መን እዩ ሰብ? እታ መርዓት። መን እዩ እቲ ሰብ? ቤተሰብ። ሰብ ዝኾነ ዘበለ ካብ ክልቲኦም ጀሚርካ ሰብ ዘበለ ኩሉ ብሰብ እያ ተዘሪባ ደላ ሓቀይ። ነቲ ኣምላኽ ዘጋጠሞ ሰብ ኢሉ ዘሎ ዝኾነ ዓይነት ሰብ። ደጊም ክልተ ኣይኮኑን ሓደ እዮም ምስ በለ ኣምላኽ ነቲ ኣምላኽ ዘጋጠሞ ሰብ እንታይ የግበሮ? ኣይፍለዮ። ኣምላኽ እዩ ኣተሓሒዝዎ ዘሎ። ስለዚ ናይ ሓዳር መንፈሳዊነት ክንዛረብ ከለና ስቕ ኢሉ ብባዕሉ ዝቐውም ዘይኮነሲ ኣምላኽ ከዓ እምበር ዘጋጥሞ፣ ኣምላኽ እምበር ዘተኣሳሰሮ፣ ኣምላኽ ባዕሉ መሃዚኡ፣ ኣምላኽ ባዕሉ መበገሲኡ፣ ኣምላኽ ከዓ ባዕሉ ኣብቲ ስርዓት መዓልቲ ባዕሉ ከዓ መጋጠሚ። ስለዚ እንታይ ይብል ኣሎ? ነቲ ኣምላኽ እንታይ ዝገበሮ? ዘጋጠሞ ሰብ ኣይፍለዮ። ስለዚ እቲ ክጽመዱ ከለዉ ሰብኣይን ሰበይትን ከምዚ ኣርዑት እዩ። ክጽመዱ ከለዉ ነታ ቁራብዓት ትበሃል ናብ ኣርዑት ምስ ኣተኻዮም ነታ ቁራብዓት ዝኣስራስ መን እዩ? ኣምላኽ ባዕሉ እዩ። መውፅእ የብላን። ሓራይ ባዕሉ እዩ ዝኣስራ። ድሓር ክሳድካ ምስ ኣተኻ በኣ ኣሳሪ እታ ቁራብዓት ንሱ እዩ። ነቲ ኣምላኽ ዘጋጠሞ ሰብ እንታይ የግበሮ? ኣይፍለዮ። ሰብ ንሕና እውን እቲ መርዓዊ፣ እቲ መርዓት፣ እታ መርዓት፣ ፈታውቲ፣ ወለዲ፣ ዝኾነ ኣብ ሓዳር ክቐርብ የብሉን ብድሕሪኡ። ምኽንያቱ ኣምላኽ እንታይ ገይርዎ እዩ? ኣጋጢምዎ እዩ፣ ኣሲርዎ እዩ። ሰብ ከዓ እንታይ ኣይግበሮ ተባሂሉ? ኣይፍለዮ። ኣሜን። ክንደይ ደስ ይብል። ራብዓይ እንሪኦ ድሓር ኣብ ቅድሚ ኣምላኽ እዩ ዝፍጸም። እቲ ዝገርመኩም ነገር፣ ኣብ ቅድሚ ኣምላኽ እዩ ዝፍጸም። ኣብቲ ራብዓይ ክንሪኦ ኢና። ሓዳር ምስክሩ ከዓ ኣምላኽ ባዕሉ እዩ። ሓዳር ኣምላኽ ባዕሉ ምስክር እዩ። ግርም እዩ ዝብለኩም። ምኽንያቱ ባዕሉ እዩ ጀማሪ እዩ። ክንኣስር ከለና ባዕሉ እዩ ዘተኣሳስረና። መሊሱ ከዓ እንታይ ይኸውን ኣሎ ምስክሩ? ናይ መን እዩ እቲ ጉድለት? መን እዩ እንታይ ዝገብር ዘሎ? ኣምላኽ ባዕሉ እዩ ምስክር። እስኪ ሚክያስ 2:14 ኣውፅኡ። ሚክያስ 2:14። ሚክያስ 2:14፣ ስለምንታይ እዩ ከዓ ትብሉ ኣለኹም? እግዚኣብሔር፣ ራእይዎ፣ እግዚኣብሔር ኣብ መንጎኻን ኣብ መንጎታ ብፀይትኻን በዓልቲ ቃል ኪዳንካ ክነሳ ዝጠለምካያ ሰበይቲ ንእስነትካ ምስክር ስለ ዝኾነ እዩ። ባዕሉ፣ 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 እግዚኣብሔር ባዕሉ። ደው ኢልና ክንዛረብ ከለና ባዕሉ ኣብኡ ኣሎ። ጀማሪ መርዓ፣ መበገሲ መርዓ ባዕሉ፣ እቲ መርዓ ዝገበረ ባዕሉ፣ ኣብቲ መዓልቲ መርዓና ባዕሉ፣ ክንዛረብ ከለና ባዕሉ እዩ ዝሰምዕ። እንታይ ይብል ኣሎ ሕጂ? ባዕሉ ከዓ እንታይ ይኸውን? ምስክር። ኣነ ነይረ እንዴ ክትብል ክትዛረብ ከለኻ ነይረ እንዴ? ሕጂ ግን ክጠልም ከዓ ርእየካ ኣለኹ እዩ ድብል ዘሎ ማለት እዩ። ዝጠለምካያ ሰበይቲ ንእስነትካ ምስክር ስለ ዝኾነ፣ መን ባዕሉ? እግዚኣብሔር ባዕሉ ምስክር እዩ እቲ ሓዳር። ስለዚ መንፈሳውነት ሓዳር ኢና ንርኢ ዘለና። ኣብ ሚክያስ ቀጺሉ ከመይ ይብል እቲ ጽሑፍ? ሚክያስ 3:16 ብዛዕባ ሓዳር ሚክያስ ብዙሕ ጽሒፉ ኣሎ። ኣዚና ክነስተውዕለሉ ጽቡቕ እዩ። ሚክያስ 3:16 ከዓ ራእይዋ። ሽዑ እቶም ንእግዚኣብሔር ዝፈርሑ ንሓድሕዶም ተዘራረቡ ትብል ሓቀይ? ሓዳር ንሓድሕድና ኢና ንዘራረብ። ካብቲ ንዘራረቦ ሓደ ምሽ ንሓድሕድና ኢና ንዛረብ። ኣነ፣ ኣነ፣ ንዓኺ ትብል ሓቀይ? እሳ ከዓ እቲ ንሓድሕድካ ክትዘራረብ ከለኻስ እግዚኣብሔር እንታይ ይገብር? ጸን ይብል። ከመይ እያ ትብል ዘላ? ሽዑ እቶም ንእግዚኣብሔር ዝፈርሑ ንሓድሕዶም እንታይ ገበሩ? ተዛረቡ። እግዚኣብሔር ከዓ ጽን በለ። ድሓርከ ሰምዐ እውን። ክትዛረብ ከለኻ ሰምዓካ፣ ክትብሎ ከለኻ ሰምዓካ። እዚኣ ዓጽመያ፣ እዚኣ ስጋያ፣ እዚኣ ካባይ ተወሲዳ፣ እዚኣ ናባይ ተመሊሳ፣ ሰበይቲ ትበሃል ምስ በለ፣ ስለዚ ኢልዎ፣ ኩላ ወዲእኻ ኢኻ፣ ናተይ ኢልካ ኢኻ፣ ስለዚ ኢሉ እዩ ኪዳነ እሲሩ እግዚኣብሔር። ስለዚ እቲ ዘረባ እዩ ዝሰምዖ፣ እቲ ንብሎ ይሰምዖ፣ እቲ ንዛረቦ ይሰምዖ፣ ሰምዐ እውን ትብል። ቀጺላ ሽዑ ደላ ረኣይዋ፣ ነቶም ንእግዚኣብሔር ዝፈርሑን ንስሙ ከዓ ዝሓስቡን ዝኸውን መጽሓፍ መዘከርታ ኣብ ቅድሚኡ እንታይ ገበረ? ተጻሕፈ። ንሙሴ ኣብ 34 ዘጸኣት ከምዚ ኢልዎ ኣሎ፣ ንዓኻን ንቤት እስራኤልን ኪዳን ኣትየ ኣለኹ፣ ኣብ መጽሓፍ ጸሓፍዎ ኢሉ። ኪዳን እንታይ ክኸውን ኣለዎ? ክጸሓፍ ኣለዎ። ኣነ ዝበልክዎ ንዓኻን ንቤት እስራኤልን ጸሓፎ ኢልዎ። እንታይ ማለት እዩ እግዚኣብሔር? ኢለ እየ ክገብሮ እየ። ኣሜን። ኢለ እየ ክገብሮ እየ። ጽሒፍካዮ ጽናሕ፣ ክገብሮ እየ። ኣነን ንስኻትኩምን ንኣትዎ ኪዳን ከዓ እግዚኣብሔር እንታይ ይገብሮ? ይጽሕፎ። ናቱ ጥራሕ ኣይኮነን ጸሓፍዎ ዝብለና። ንሕና ንኣትዎ ኪዳናት ከዓ እንታይ እዩ? ኣብ ቅድሚኡ ይጸሓፍ። ከምኡ እዩ ዝብለና ዘሎ። ኣብ ቅድሚኡ ንመዘከርታ ተጻሕፈ። 34 ኣንብቦ ኢኹም ኣብ ዘጸኣት፣ ንዓኻን ንቤት እስራኤልን ዝኣተኹ ኪዳን ኣብ መጽሓፍ ጸሓፉ። መዘከርታ እንታይ ግበሮ? ጸሓፉ ኢለ ኣለኹ፣ ክገብሮ ኸ ተዛሪበ ኣለኹ፣ ክፍጽሞ እየ። ኣስሚዐ ኣለኹ፣ ክፍጽሞ እየ። ከመይ ሰሎሞን ዝበሎ፣ ካብቲ ንቤት እስራኤል ተዛረቦ ቃል ሓንቲ ቃል እኳ ኣብ ምድሪ ኣይወደቐትን። ሃሌሉያ፣ ኣይወደቐትን። ኩሉ ደኣ ተፈጸመ ይብል። መሊሱ ክውስኸሉ ከሎ ሰሎሞን እንታይ ኢሉ? ኩሉ ደኣ ተፈጸመ። ከም ተፈጸመ ብምንታይ ንፈልጥ? ስለ እተጻሕፈ። ናተይን ናትካን ነገር ከዓ ስኑድ እዩ። ኪዳንና ስኑድ እዩ ኣብ ቅድሚ ኣምላኽ። ተሰነደ እዩ፣ ተጻሕፈ እዩ። ናቱ ጸሓፉ ይብል፣ ናትና ከዓ እጸሓፍ ኣብ ቅድሚ። ነዚ ምስክር ስለ ዝኾንኩ ዝብል ዘሎ፣ እቲ ሳልሳይ ዝረኣናዮ፣ ኣነ ባዕለይ ምስክር እየ ዝብል ዘሎ። ምኽንያቱ እቲ ዝኸውን ዘበለ ክኸውን ከሎ ኣብኡ ነይረ እየ። ኣብ መርዓ ከዓ ተዓዲሙ ጎይታና የሱስ ምኻዱ ይገርመኩምን? በቃ ኣብቲ መርዓ መጸበቒ ዝጎደለ መላኢ። ስለዚ ኣብ መርዓታትና ኩሉ ጎይታና የሱስ ባዕሉ ኣለዎ። መርዓታትና እግዚኣብሔር ባዕሉ ኣለዎ። እቲ ጀማሪ መርዓ ዝኾነ፣ እቲ ናይ መጀመርያ ኪዳን ዘእሰረ እግዚኣብሔር ኣብቲ ድሒሩ ዘሎ ሰብ ብሰብ እኳ፣ ብካህናት እኳ ይካየድ እምበር እሱ ባዕሉ ኣለዎ ነቲ ኪዳን። ምኽንያቱ ክንዛረብ ከለና እንታይ ይገብር? ጽን ይብል፣ ሰምዐ ትብል መዘከርታ ከዓ ተጻሕፈ። እዛ ተጻሕፈ ትብል ናተይ ጸሓፍዎ ስለ ዝብል እዩ። ናተይ ዝኣተኹልኩም ኪዳን ጸሓፍዎ ስለ ዝብል ናትኩም ከዓ ኣነ ከዓ እንታይ ክገብሮ እየ? ክጽሕፎ እየ። ሽዑ እብዛ ዮሃንስ መን እዩ? ዳዊት ዓንተ 15 እንታይ ኢልና? ዘይልውጦ፣ ነቲ እተዛረበ ዘይልውጦ። ኣሜን። ክብሪ ንኣምላኽ ይኹን። ራብዓይ ዶ በጺሕና? ኣብ ሓምሻይ ንኺድ። ሓምሻይ ሓዳር፣ እቲ መንፈሳውነቱ እንታይ እዩ? መሰረቱ ቃል ኣምላኽ እዩ። ኣሜን። መሰረት ሓዳርና እንታይ እዩ? ብቃል ኣምላኽ እዩ። ካልኣይ ቆሮንጦስ 6 እስኪ ነውፅእ። ካልኣይ ቆሮንጦስ 6። ብፍላይ እዚኣ ነቶም ቅድሚ መርዓ ፕሪማሪታል ዘለኹም፣ ብሕጂ እውን ክትምርዓዉ ትደልዩ ሰባት እዚኣ ስምዕዋ ኢኹም። መሰረት ናይ ሓዳርና ቃል ኣምላኽ እዩ። ከምዚ ይብል፣ ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ ወይ ከዓ ኣይትቆረኑ። ጽቡቕ ኣሎ። ኣይትጸመዱ ኢለ፣ ኣይትቆረኑ ኢሉ። ካብዚኣ ትጅምር ሓዳር፣ ካብዚኣ ትጅምር። ምስቶም እንታይ ዘይኮኑ? ምስቶም ዘይኣምኑ ኣብ ሓደ ኣርዑት እንታይ ኣይትኾኑ? ኣይትቆረኑ። ምኽንያቱ መርዓ ሕጂ እንታይ ድመስል ዘሎ? ምስቲ ኣይትቆረኑ ምባሉ ክልተ ሰብ እንድዮም ድቑረኑ፣ ሓቀይ? ክልተ ሰብ እዮም እቲ መርዓ። ስለዚ ኣብ ክልተ ክኸውን ከሎ እንታይ ማለት እዩ? በርዑት ናይ ኣብዑር እዩ ድሓስቦ ዘሎ። ስለዚ ሓዳር ማእሰርቲ እዩ በሉ ኩልኹም። ግን ጽቡቕ ማእሰርቲ ከዓ በልዎ። ተዛረባ ጆ። ጽቡቕ ማእሰርቲ። እ? ጽቡቕ ማእሰርቲ። ሕጂ ምስ ኣተኻሲ፣ ኣብዚ ምስ ኣተኻ፣ ኣብዚ ኣርዑት ምስ ኣተኻ፣ ኣብ ኣርዑት ኢኻ ትኣቱ ዘለኻ። ንምንታይ? ንማእሰርቲ እዩ። ግን ጽቡቕ ማእሰርቲ እዩ ዝኸውን ዘሎ። ምስ መን ኢኻ ክትጽመድ ዘለካ ድብል ዘሎ? ምስ ኣማኒ። ኣማኒ ኢኻ እሞ፣ ምስ መን? ምስ ኣማኒ። ስለዚ ስምዑ እቲኦም ንኣሽቱ። ኣቲኹም ክልውጣ፣ ተመርዐ ክልውጣ ከይትብሉ። ተለወጠት ተመርዓው። ምስ ተመርዓኾ ክልውጦ ከይትብሉ። እተለወጠ ተመርዓዋ። ንስኻትኩም ከዓ። ካብ መጀመርያ መሰረቱ ክኸውን ዘለዎ ቃል እግዚኣብሔር እዩ። ምኽንያቱ ኣማኒ ስለ ዝኾንኩም፣ እቲ ንስኹም ክትውስንዎ ዘለኩም መርዓ እንታይ ክኸውን ዘለዎ? ኣማኒ እዩ ክኸውን ዘለዎ። ስለዚ ምስቶም ዘይኣምኑ እንታይ ኢሉ? ኣብ ሓደ ኣርዑት ኣይትቆረኑ ኢሉ። ሕጂ ከብርሆ ኣለዎ። እንታይ ማለት እዩ? ንምንታይ ደይንቁረን ምስ ዘይኣመንቲ ዝብል ሽዑ እንታይ ክመጽእ እዩ? ንጽድቅን ሓጢኣትን እንታይ ኣራኺብዎ? ንመንን ንመንን? ንጽድቅን ሓጢኣትን እንታይ ኣራኺብዎ? ንስኻ ብክርስቶስ ኢየሱስ ውሉድ ኣምላኽ ዝኾንካ፣ ጽድቂ ዝረኸብካ፣ ብጽድቁ ጽድቂ ዝረኸብካ፣ ምስቲ ምድሓን ገና ዝደሊ ዘሎ ሰብ ምስኡ ኸይድካ ምትሕውዋስሲ እንታይ የድልየካ እዩ ዝብል ዘሎ። ስለዚ ንጽድቅን ሓጢኣትን ከም ዘይራኸቡ ኣብ ሓደ ቤት ትምህርቲ ተምሃሩ፣ ኣብ ሓደ ስራሕ ዋላ ስርሑ፣ ግን ኣብ በበይኑ ዓለም ኢኹም ትነብሩ። እታ ዓለምና በበይኑ እዩ። ናይ ዝደሓነ ደንበ ኣሎ፣ ናይቲ ገና ናብ ምድሓን ዘይኣተው ከዓ ካልእ ደንበ እዩ። ነዚ መጽሓፍ ቅዱስ ምስቶም ብወጻኢ ዝነብሩ ብጥበብ ተመላለሱ ዶ ርኢኹም ኣለኹም? ብምንታይ ዝነብሩ? ምስቶም ብምንታይ? ብወጻኢ ዝነብሩ። ኣብ ጴጥሮስ ኣንብብዎ፣ ንስኻትኩም ነቲ ዝመጽእ ምድሓን ተሓሊኹም ኣለኹም ይብል። ኣሜን። ሕልዋት ኣብ ሓደ ደንበ እትው ዝበልካ ትሕሎ ሰብ ኢኻ ንስኻ ከም ኣማኒ። ናይ ያዕቆብ ጽሑፍ ከኣ ኣምጽእዎ። እንታይ እዩ ዝብል? ንየሱስ ክርስቶስ እተሓለዉ ኢሉ ኣብቲ ቀዳማይ ምዕራፉ። ንየሱስ ክርስቶስ እንታይ ዝኾኑ? እተሓለዉ። ወጺኻ ኢኻ፣ ኣምሊጥካ ኢኻ። የሱስ ነቶም ናቱ ይፈልጦም እዩ ተጻሒፉ ኣሎ። ፍሉጥ ኢኻ ብኣምላኽ። ምስቶም ዘይፈልጡ ክትተሓዋወስ ኣየድልን እዩ። ስለዚ እቶም ኣብ ሓዳር ዘየለኹም፣ እዚ እቲ መሰረት ናይ ሓዳር ቃል ኣምላኽ እዩ ንብሎ ዘለና። ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ። ከብርሆ ከሎ ንጽድቅን ንሓጢኣትን እንታይ ኣራኺብዎ? ቀጺሉ ኸ እንታይ በለ? ንብርሃንን ጸልማትን እንታይ ሕብረት ኣለዎ? ብርሃን ኣብ ዘለዎ እንታይ የለን? ጸልማት ኣብ ዘለዎ ኸ ብርሃን የለን። ሕብረት የብሉን። ብርሃንን ጸልማትን ስ ሕብረት የብሉን። ሓይሊ ናይ ብርሃን እዩ። ጸልማት ሓይሊ የብሉን። ቦታ ምስ ሓደገሉ ብርሃን እዩ ጸልማት ዝመጽእ። ካበይ ጸኒሑ እንድዒ? ካበይ ጸኒሑ እንድዒ? ጸልማት ብርሃን፣ ጸልማት ብርሃን ምስ ከደሉ እዩ ጸልማት ዝመጽእ። ኣሎ እኮ ኣብዚ ጸልማት እኮ ኣሎ ኣብዚ። ግን እንታይ ኣሎ ሕጂ? ብርሃን። ኣጥፍእዎ እዚ፣ ኣብኡ ከሎ ጸልማት ይኸውን። ሕብረት ዝበሃል ግን የብሎምን። ብርሃን ኣብ ዘለዎ ጸልማት የልቦን። እቲ ብርሃን የብርህ ነበረ፣ እቲ ጸልማት እንታይ ኣይገበሮን? ኣይሓዞን። ሓይሊ ብርሃን ሓያል እዩ። ንስኻትኩም ብርሃን ዓለም ኢኹም ኢሉኩም እዩ። ኣቱም ዝደሓንኩም ናብቶም ዘይደሓኑ ኣይትመነዩ። ሳልሳይ፣ ክርስቶስ ምስ ቢልያል እንታይ ስምምዕ ኣለዎ? እንታይ ኢኹም ትገብሩ ዘለኹም እዩ ዝብለካ ዘሎ። ክትውስን ከለኻ ንሓዳር መሰረትካ ቃል ኣምላኽ ግበሮ። እንታይ ኣራኺብዎ? እንታይ ርክብ ሃልይዎ? ከኣ እብል ኣሎ። ሕጂ ኸኣ መንን መንን እንታይ ምስምማዕ ኣለዎ? ክርስቶስ ምስ መን? ምስ ቢልያል። ወዲ ልዑል ኣምላኽ ከተጥፍኣና ዶ ብዘይ ቅድሚ ግዜኡ ተገለጽካ? ሳላ ዕቤት ስልጣኑ ቀባጢሮም ዝግዝእዎ ወዲ ኣምላኽሲ ምስቶም ኣጋንንቲ እንታይ ርክብ ኣለዎ? እንታይ ኣለዎ? ናበይ ናበይ ኢኹም ትብሉ ዘለኹም እዩ ዝብል ዘሎ መጽሓፍ ቅዱስ ክነግረኩም ከሎ። ምርጫኹም ኣጥዕዩ። እንታይ ይመስል ምርጫኹም? እንታይ ይመስል መጻኢኹም እዩ? ምርጫኹም ዘይጠዓየ ከም ቃል ኣምላኽ ኣብ መጻኢኹም ክጥዒ ከይትሓስቡ ብዙሕ ዋጋ ክኸፍለኩም እዩ። ስለዚ መንፈሳውነት ናይ ሓዳር ኢና ንዛረብ ዘለና። መንፈሳውነት ናይ ሓዳር ከኣ እቲ ዝገብሮ፣ ንሓዳር መንፈሳዊ ዝገብሮ ብቃል ኣምላኽ ሰረቱ ስለ ዝኾነ። ቀጺሉ እውን ይብል ኣብ ራብዓይ፣ ንኣማኒ ኸኣ ብል ሕጂ ኸኣ ምስ ዘይኣማኒ እንታይ ግደ ኣለዎ? እስኻ ከም ኣማኒ ሰማይ ዝግዴኻ፣ ንስኻ ከም ኣማኒ ዘለኣለም ህይወት ድሕሪ ትንሳኤ ናብ ህይወት ትኸይድ። እቲ ንስኻ ከምጽኦ ትብል ዘለኻ ኸኣ ድሕሪ ትንሳኤ ናብ ፍርዲ ዝኸይድ። እንታይ ግደ ስለ ዘሎ? ግደ ቅዱሳን፣ ግደ ቶም ዝደሓኑ በይኑ፣ ግደ ቶም ዘይደሓኑ ንበይኑ እዩ። ራእይ ዮሃንስ 20 ኣንብብዎ። ኣብቲ ቀዳማይ ትንሳኤ ዕድል ዘለዎ ንሱ ብፁዕን ቅዱስን እዩ፣ ጸሓፍ በለኒ ይብል። ንሳቶም ምስ ተስኡ ምስ ክርስቶስ ን1000 ዓመት ክነግሱ እዮም ይብል። እምበር እቲ ካልኣይ ሞት ኣብኦም ዕድል የብሉን ይብል። የለን ይብል። ስለዚ ትንሳኤ ጻድቃን ቀዳማይ እዩ። ትንሳኤ ሓጥኣን ግን ድሕሪ 1000 ዓመት ናይ መንግስቲ ክርስቶስ ምስ ተወደአ እዩ ዝፍጸም። ግዴኻ በበይኑ እዩ። ግዴና በበይኑ እዩ። ፍጻሜና በበይኑ እዩ። ስለዚ መንፈሳውነት ኣለዎ ሓዳር። ምኽንያቱ መጽሓፍ ቅዱስ ስለ ዝኾነ ትሰረት። ንኣማኒ ምስ ዘይኣማኒ እንታይ ግደ ኣለዎ? ኣቱም ናብ ግደ ቅዱሳን ዝጸውዓኩም ቅዱሳን ኣሕዋተይ እኳ እዩ ድብል። ናብ ግደ ቅዱሳን ዝደሓነ ሰብ። ናይ መወዳእታ ኸኣ እንታይ ኢልዎ? ሓምሸይቲ፣ ንመቕደስ ኣምላኽከ ምስ ጣዖታት እንታይ ምስምማዕ ኣለዎ? እቲ መቕደስ ኣምላኽ፣ ኣምላኽ ዝሓድሮ፣ እቲ መቕደስ ጣዖት ከኣኒ በዓል ዳጎን ዝሓድርዎ እንታይ ምቅርራብ ኣለዎ? ታቦት ተማሪኹ ምስ ከደ፣ ኣብ እንዳ ዳጎን ምስ ከደ ፋሕፋሕ እንዲ ቢሎም ሓዲሩ ኣታ። ኣሜን። እንታይ ምስምማዕ ኣለኹ? ኣብኡ ዶ ትወስዶ ኢኻ? ንታቦት ዶ እንዳ ዳጎን ትወስዶ ኢኻ? ኩሉ ርእሱ ቆራሪፅዎ፣ ኣእዳው ግናዕ ኢሉ ኣውዲቕዎ ሓዲሩ። ኣንታ ዳጎን ኣሕፊርካና፣ ንዓባ ቅንዕ በል፣ ካብ ኣምላኽ እስራኤል ዶ ተቕንዕዎ መሊሱ ወዲቑ ሓድር። እንታይ ምስምማዕ ኣለዎ? መቕደስ ካልእ፣ ናይ ጣዖታት መቕደስ ካልእ። ልብኻ ማሕደር ኣምላኽ ልቦም ልቢ ካልእ፣ መሕደር ካልእ። ስለዚ ሓዳር ክንብል ከለና መንፈሳውነት ኣለዎ። መሰረቱ ቃል ኣምላኽ እዩ። ሓሙሽተ መግለጺ ሂብና፣ ሓሙሽተ መግለጺ፣ ጽድቅን ሓጢኣትን፣ ብርሃንን ጸልማትን፣ ክርስቶስን ብልያልን፣ ኣማንን ዘይኣማንን፣ ቤተ መቕደስ ኣምላኽን ጣዖታትን። እንታይ ስምምዕ፣ እንታይ ሕብረት፣ እንታይ ግደ፣ እንታይ ስምምዕ ኣለዎ፣ ኣለዎ፣ ኣለዎ። ቀጺሉ እዚኣ ይብል፣ 17 ቁጽሪ ረኣይዋ። ኣብቲ ካልኣይ ቆሮንጦስ ሻድሻይ ምዕራፍ እየ ዘለኹ። ስለዚ ካብ ማእከሎም፣ ኣሜን፣ ውጹን ተፈለዩን፣ ርኹስ ኣይትተንክዩ፣ ኣነ እውን ክቕበለኩም እየ ይብል እግዚኣብሄር። ውጹን ተፈለዩን፣ ውጹን ተፈለዩን። ነዚ እግዚኣብሄር ካብ ግብጺ ኣርሒቕኩም ኪዱ ኢልዎ። ኣብ ሮሜ 12 ከኣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ንዓለም ክንመስል ኣይተጸዋዕናን፣ ንሕና ክንመስሎ ተጸዋዕና ወዲ ኣምላኽ እዩ። ሻምናይ ምዕራፍ ክንርኢ ከለና ነቶም ቀደም ዝፈለጦም ንሱ ነቲ በኹሪ ምእንቲ ክመስሉ ቀደም መደቦም፣ ነቶም ቀደም ዝመደቦም ንዕኦም ጸውዖም፣ ነቶም ዝጸውዖም ንዕኦም ኣጽደቖም፣ ነቶም ዘጽደቖም ንዕኦም ኣኽበሮም ኢሉ። ክንመስሎ ተጸዋዕና ወዲ ኣምላኽ እዩ። እናመሰልናዮ፣ እናተለወጥና ክንከይድ እንተ ደኣ ኮይኑ ወዲ ኣምላኽ እናረኣና እናተለወጥና ንኸይድ። ሕሩይ ወለዶ ኢኹም። ሕሩይ ወለዶ ንመንግስቲ ክህነት ኢልና። ካህናት ኢኹም ኢልና። ብርሃን እዛ ዓለም እዚኣ ኢኹም። ምሑራት ኢኹም ይብለና። ጴጥሮስ ሸሞንተ ድዩ ሸውዓተ ዝኸውን ቃላት እዩ ተዛሪቡ ዘሎ። ስለዚ ናብ መን ኢኻ ክትከይድ ኣታ ሕሩይ ወለዶ? ከማኺ ሕሪት ወለዶ ተመርዖ። ከማኺ ሕሩይ ወለዶ ተመርዓዊ። መንፈሳውነት ናይ ሓዳር ኢና ንዛረብ ዘለና። እቲ ሓዳርሲ መሰረቱ ቃል ኣምላኽ እዩ። ስለዚ ክንጸናበርሲ ኣምላኽ ኣይደልን እዩ። ንኤፍሬም ርእይዎ እግዚኣብሄር ምስ ህዝብታት ይጸናበር ኣሎ ይብል። ሆሴዕ ከተንብቡ ከለኹም መተካእታ ናይ እስራኤል መን እዩ ዝብል? ሆሴዕ እዩ ዝብሎ። እዚ ኤፍሬም እዩ ዝብሎ። ኤፍሬም ተረኺብኩም ኣብ መጽሓፍ ቅዱስ ንእስራኤል ወኪሉ፣ ብፍላይ ኣብ ዘመን ሆሴዕ ኤፍሬም እዩ ድብል ብዙሕ ግዜ። ኤፍሬም ምስ ህዝብታት እንታይ ይገብር ኣሎ? ይጸናበር ኣሎ ኢልዎ። ሽበት ተዘነዝሖ ኣይተፈለጦን። ኣይተፈለጦን። ኣብ መጨረሻ እግዚኣብሔር እንታይ ኢልዎ? ዘይተገልበጠ ቅጫ ኢልዎ። ዋ፣ ትብላዕ ቅጫሲ ከመይ ክትኮን ዘለዋ? ብክልቲኡ ክትገላበጥ ክትብል ኣለዋ፣ ክሰርሕ ኣለዋ። ራእይ ዮሃንስ 3 እኮ ኣይውዑይ ኣይዝሑል ምዃንካ ልብጥ ዝበለ ኢኻ እሞ ካብ ኣፈይ ደይተገልበጠ ቅጫ ኢልዎ። ክትሓዋወስ ምስ ረኣዮ ናይ ኣምላኽ ኮይኑሲ ኣክንዲ ሕሩይ ወለዶ ናይቲ መንግስቲ ጽውዕ ኮይኑ ክንዲ ዝመላለስ ክትሓዋወስ ምስ ረኣዮ ዘይተገልበጠ ቅጫ እዩ ኢሉ። ምስ ህዝብታት እንታይ ይገብር ኣሎ? ይጸናበር ኣሎ፣ ይተሓዋወስ ኣሎ። ነዚ ውጹን ተፈለዩን ካብ ማእከሎም ውጹን ተፈለዩን ዝብለና። ዝገርመኩም ኣብርሃም ክወፅእ ከሎ ካብ ዓዱ ኣምላኽ ክፅውዖ ከሎ ካብ ሓጢኣት እዩ ፀዊዕዎ። ኣምላኽ ካብ ሓጢኣት ፀዊዑ ዘፅድቕ ኣምላኽ እዩ እምበር ንወላ ሓደ ካብ ፅድቂ ዝፅውዖ የለን። ካብ ፅድቂ ዝፅዋዕ የለን። ኣብርሃም ከዓ ከም ኩሉ ሰብ ካብ ምንታይ ተፀዊዑ? ካብ ሓጢኣት። ኣብ ምንታይ ትረኽብዋ እዚኣ? ኣብ እያሱ 24 ኣንብቡ። ዓሌቱን ዘርኡን ወለዱኡን መውደቕቲ ዛዕጎል እዮም ነይሮም። ኣብ 24 እያሱ ተንቢብኩሞ። እግዚኣብሔር ግና ንሓጥእ ፀዊዑ ዘፅድቕ እዩ። ፀዊዑ ምስ ኣፅደቐካ፣ ምስ ፈለየካ፣ ናቱ ምስ ኮንካ ግን ብኡ ኮንካ ጥራሕ ኢኻ ትቕፅል። ንድሕሪት ገፅካ ኣይትምለስን ኢኻ። እታ ንኣብርሃም ተዋህበቶ ኣነ ናብ ዘርእየካ ምድሪ ኣቢልካ ውፃእ ምስ በሉስ ኣብርሃም እዙዝ እዩ። ኣብ ዕብራውያን 11 ክንርኢ ከለና ናበይ ከም ዝወፅእ ከይፈለጠ ብእምነት ከደ፣ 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 ኣርሒቑ ከደ። 75 ዓመት ከዓሲ ካብ ዓድኻ ኣይተርሕቕን ኢኻ። ሓቂ ንምዝራብ ዓፅሚ ናይ ስጋይ ከይርሕቕ ኢኻ ትብል። ኣብቲ ከባቢ ዓድኻ ኢኻ ትኾን እኮ። ድገርም እኮ እዩ። ድገርም እኮ እዩ። ኣብርሃለይከ? ዋ፣ ነዚ ኣምላኽሲ ውድቕ ኢልዎ ኣብሪሻ። ኣብሪሻ ብሩኽ ውድቕ ኢልዎ ንኣምላኽ። ወዲ 75 ዓመትሲ ንስኻ ናብ ዝሃብካኒ ዓዲ ዓደይ፣ ንስኻ ኣብ ዘቐመጥካኒ ምድረይ፣ ንስኻ ዝሃብካኒ ኩሉ ናተይ ኢሉሲ ናበይ ከም ዝኸይድ ከይፈለጠ ከይዱ። በቃ ስቕ ኢሉ ከይዱ፣ ስቕ ኢሉ ከይዱ፣ ከይዱ፣ ከይዱ። ሕጂ ሓንቲ ነገር እንደ ክነግረኩም ደለ፣ ንወዱ ሰበይቲ ምስ ደለየ ሽዑ እንታይ ኢሉ መሲልኩም? ንግዝኡሲ ንወደይሲ ካብ ዓሌተይ ረኣይ እሞ ኣውፂእኻ ኣምፃኣያ ኢልዎ። ድሓር እቲ ግዙእ ድሓተቶ ሕቶ ብጣዕሚ ገርመኒ ንዓይ። ክትመፅእ ተዘይፈተወትከ ኢልዎ። ሓቂ እኳ እዩ። ክትመፅእ ተዘይፈተወትከ? ኣቤት ኣብርሃለይ ከ እንታይ በለ? ንወደይ ናብኡ ከይትመልሶ ተጠንቀቕ። ንሕና ኣሜን ወፂእና ኢና መፂእና። ንዓና ዝደለየኸ ወፂኡ ይምፃእ። ኣሜን። ንዓና ዝደለየ ኸ እንታይ? ወፂኡ ይምፃእ። ንሕና ኣይንምለስን ኢና። ኣሚንና ወፂእና ኣብዚ መፂእና ኣለና። ንዓና ዝደለየ ኸዓ ወፂኡ እንታይ ይግበር? ንወደይ ናብኡ ከይትመልሶ ተጠንቀቕ። ኣይከይድን እየ እንተበለ ወደይ እንታይ ከይትገብረለይ? ከይትመልሰለይ። ንሕና ኣሚንና ኢና ወፂእና። ንዓና ዝደለየ ንኣምላኽና ዝደለየ ኸዓ እንታይ ይግበር? ወፂኡ ይምፃእ። ርብቃ ብርኽቲ እያ። ላባን ከዓ ብሩኽ እዩ። ኣብ ደቁ ደኣ እዩ ኣናዊሑ ነገር እምበር ኣብ ሓፍቱ ክህብ ከሎ ብሓንቲ መዓልቲ እዩ ሰዲድዋ ንቤትኤል። ሕራይ ብሓንቲ መዓልቲ። እቲ ቁኑዕ ኣብርሃም ክልእኾ ከሎ ንግዝኡ ቁኑዕ እንዲቱ ልቡ ብሓንቲ መዓልቲ ርብቃ ትኸድዶ ምስዚ ሰብኣይ እኸይድ? በቃ። እወ፣ ኣምላኽ ኣዳልዎ ከይዱ። ንኣሕዋቱ ንደቁ ክህብ ከሎ ኸ ላባን ንያዕቆብ እንዲ ክህቦ? ያዕቆብ ከዓ ከመይ ገይሩ እዩ መፂኡ? ኣታሊሉን ኣቢሉን ብዙሕ ነገር ገይሩን እንዲ መፂኡ ኣምላኽ ከዓ ኣብኡ ሰሪሕዎ። ምኽንያቱ ኣቦኡ ስለ ዝኣረገ ስለ ዘይርኢ እንታይ ገይርዎ? ኣነ እቲ በኹሪ እየ ገለ ኢሉ ኢዱ ሂብዎ ኣይርእን እዩ ኢሉ ብፀልማት። ላባን ከ እንታይ ገይርዎ ንያዕቆብ? ብፀልማት እንታይ ገይርዎ? ንልያ ኢሉ ዘርእና ኢና ንዓፅድ። ኣዕፂዶ ኣብኡ እኮ ናይ ዓፂድ ቦታ እኮ እዩ ነይሩ። ኣብኡ ተኸኽ እኮ እዩ ቢልዎ። እንታይ ዓስበይ 10 ሻዕ እናለዋወጥካ ተኸኽ ተብለኒ ዶ ኢልዎ ያዕቆብ? እንታይ ጌርካ ዲኻ መፂኻ ተበልካ እንታይ ድዩ? ዓስቡ እዩ ዝዓፅድ ዘሎ። እንታይ ይብል ቃል ኣምላኽ? ንፋስ ይዘርኡ ህቦብላ ይዓፅዱ እዩ ድብል። ትፈልጡ ዲኹም ዓፂድኩም ካብ ዘራእትኹም እዩ ዝበዝሕ። ፅቡቕ ዝርኡ ኩሉ ግዜ። ሕማቕ ነገር ኣይዘራእ። ፅቡቕን ክፉእን ይዝራእ እዩ። ክፉእን ፅቡቕን ከዓ እንታይ ይግበር እዩ? ይዕፀድ እዩ። ዓፂድ ብዙሕ እዩ። ከም ዘርኢ ይኮነን። ተኸኽ ደበልዎ ንያዕቆብ ዝበዝሐ እቲ ክስታዩ፣ ተኸኽ ዝበሎ ዝበዝሐ ካብቲ ክስታዩ ዓፂድ ስለ ዝኾነ እዩ። ዓፂድ ስለ ዝኾነ። ስለዚ ንሓፍቱ ክህብ ሓንቲ መዓልቲ ደይወሰደ፣ ንደቁ ክህብ 14 ዓመት፣ 14 መዓልቲ። ላባን ጥዑም ሰብኣይ እዩ። ምስ ጥዑይ እግዚኣብሔር ሲ፣ ምስቲ ጥዑይ እንታይ ይብል? ምስቲ ቁኑዕ እንታይ እዩ? ቁኑዕ። ምስቲ ጠዋይ ከዓ? ኖ፣ ኖ፣ ይጠዊ። ጠዋይ ደይኮነ? ይጠዊ። እንታይ ማለት እዩ ይጠዊ? ልቢ ይጠዊ። ነዚ ላባን ጥዑም ሰብኣይ ሲ ልቡ ጥውይ ኣቢልዎ። ከይትህቦ፣ ቀልጢፍካ ከይትህቦ፣ ከም ናይ ያዕቆብ፣ ከም ናይ ኢሳቅ ከይትገብራ፣ ከም ናይ ርብቃ ጥውይ ኣቢልዎ። ምስቲ ቁኑዕ ኣብርሃም ቁኑዕ እግዚኣብሔር፣ ምስቲ ጠዋይ ከ ይጠዊ። ነገር ልቢ ጠዊ። እታ ጥዕምቲ ልቢ ናይ ላባን ሲ መስኪና። ኣነ ይደንግፀኒ እኳ እዩ ላባን። ንሓፍቲ ብሓደ መዓልቲ ሓፍተይ ትኸድዶ እኸይድ፣ ጓለይ ትኸድዶ እኳ እዩ ናብቲ ኸዓ 7 ዓመት ተገዛ እዩ። ዓፂድ እዩ ንሱ። ምስ ቁኑዕ ቁኑዕ እዩ ኣምላኽ። ምስቲ ጠዋይ ከዓ ይጠዊ። ጥውይ የብላ እዛ መንገዲ፣ ጥውይ የብላ እዛ ልቢ፣ ጥውይ የብለልካ እታ ነገር፣ ጠዊ፣ ይጠዊ። ብሓደ መዓልቲ ትሰድድ ሰብኣይ ርጉም ኮይኑ ይስማዓና ምሽ ላባን? ክፉእ ሌባ ገለ ንብሎ ሓደ ሓደ ግዜ። እንታይ ደገበረ መስኪና? ጠውይዎ ኣምላኽ። ኣምላኽ ሲ ጠውይዎ ልቡ። እንታይ ክገብር ተጠውዩ። ናይ ኣብርሃም ግን ገርመኩም ዶ? ንዓና ዝደለየ እንታይ ይግበር? ወፂኡ ይምፃእና። ንወደይ ናብኡ ከይትመልሶ ተጠንቀቕ። ወደይ ምስ ዘይኣመንቲ ከይትመልሶ ተጠንቀቕ። ወፂኡ ዝመፅእ ግን እንታይ ዝኾነ እዩ? ኣሚኑ ዝመፅእ። ንሱ ምስ ወፀ እንዳኣሉ ኣሚኑ፣ ኣሚኑ ምስ ወፀ እንዳኣሉ ንኣማን እግዚኣብሔር ኮይኑ ኣብርሃም። እሞ ናብኡ ዝእከብ ዘበለኸ ኣሚኑ እዩ ዝወፅእ ዘሎ ዝእከብ ዘሎ። ስለዚ ንወደይ ናብኡ ገፅካ ከይትመልሶ ተጠንቀቕ። ኣምላኽ ተመስገነ ይኹን። ናይ ሰሎሙን ሽግር ኩልኹም ትፈልጡ ኢኹም። ብፍላይ እዚ ኣብ እቶም መንእሰያት፣ ኣብቶም ደይተመርዓኹም ኣተኪረ ይዛረብ ዘለኹ። ናይ ሰሎሙን ሽግር ሲ ትፈልጥዎ ኢኹም። እግዚኣብሔር ተገልጸሉ ሰብ እኳ እዩ ሰሎሙን። እግዚኣብሔር ተገልጸሉ ሰብ፣ ሓንሳእን ክልተ ሳዕን ተገልጸሉ፣ ብሕልሚ ዝተረኣዮ ኩሉ ተረኣዮ። ነገር ግን ምስተን ዘይኣምና ተጸናቢሩ፣ ኣንስቲ ዘይኣምና ገይሩ። ካብቲ ሓንሳእን ክልተ ሳዕን ተገልጸሉ እግዚኣብሔር ንልቡ እንታይ ገበርኦ? ኣዘንበልኦ፣ ኣሸፈትኦ ይብል። ንስኻ ናብዚ ክትከይድ ከለኻ፣ እቲ ዘይኣምን ከዓ ናብዚ ዝኸይድ፣ በበይኑ እዩ መገድኻ። ስለዚ ንስኻ ተቆሪንካ ናብዚ ትርኢ፣ ንሱ ከዓ ተቆሪኑ ናብዚ። ሓደር ናበያ ክትከይድ ሕጂ? ናብዚ ድያ ክትከይድ? ናብ ቸርች ንስኻ ትብል፣ ንሱ ከዓ ናብዚ ከዓ ናብ ካልእ ክብል እዩ። ሓደ ዓላማ ዘይብልካ፣ ሓደ ራእይ ዘይብልካ፣ ሓደ ጎይታ ዘይብልካ፣ ሓደ መብፅሒ ዘይብልካ ኣይትበገሱ። እቶም ዘይጀመርኩሞ ሓዳር ተጠንቀቑ። ሓዳር መሰረትኩም ቃል ኣምላኽ ግበርዎ። ድሒንኩም ኢኹም፣ ናይ ጎይታ ኢኹም። ከማኹም ዝደሓኑ፣ ከማኹም ዝኣመኑ ተመርዓዉ። ቃል ኣምላኽ ከምኡ ስለ ዝብል ኣምላኽ ተመስገነ ይኹን። ጎይታ ኣብቲ መስቀል ዝሞተ ንርእሱ ዝኾኖ ገንዘቡ ከጥሪ እያ ትብል። ገንዘቡ ዝኾኖ ህዝቢ ከጥሪ እያ ትብል። ነዚ እዩ ገንዘብ ኣምላኽ ኢኹም፣ ጥሪት ኣምላኽ ዝኾነ ህዝቢ ኢኹም ዝብለና። ኣብቲ ያዕቆብ ዋጋ እተኸፍለልኩም ሰባት ኢኹም እዩ ዝብለና። ስለዚ ኣብዚኣ እንድሕር ደኣ ኣጥዒኹማ ኩሉ ጥዑይ ክኾነልኩም እዩ። ኣምላኽ ይባረኩም። ካልእ ሓዳር መንፈሳውነቱ ብናይ ክርስቶስን ማሕበሩን ተመሲሉ ኣሎ። ሓዳር ብምንታይ ይምሰል? ብንክርስቶስን ብማሕበሩን ተመሲሉ። እዚ ከዓ ኣብ ኤፌሶን 5ይ ምዕራፍ 32 ረኣይዎ። እዚ ምስጢር እዚ ዓብዪ እዩ ይብሎ ኣሎ። ነየናይ ምስጢር? ምስጢር መርዓ፣ ምስጢር መውስቦ ዓብዪ እዩ። ኣነ ግና ብናይ ክርስቶስን ማሕበሩን እብሎ ኣለኹ። ልክዕ ምሳሌ ናይ ክርስቶስን ናይ ማሕበሩን ዓይነት እዩ ይብሎ ኣሎ። ስለዚ እቲ መንፈሳውነቱ ከዓ ኣብዚ ከዓ ንረክብ ኣለና። ክርስቶስ ኣብታ ማሕበር እንታይ እዩ? ርእሲ። ካብ ሙታን ምስ ተስአስ ይብል እቲ ጽሑፍ፣ ነታ ማሕበር ርእሲ ምእንቲ ክኸውን ወፈዮ ይብል። ስለዚ ክርስቶስ ርእሲ እንታይ እዩ? ማሕበሩ፣ ርእሲ ኣካሉ፣ ርእሲ መርዓቱ፣ ርእሲ ስግኡ ዝኾነት ማሕበሩ ርእሳ እዩ። ሰብኣይ ከዓ እንታይ እዩ? ርእሲ ሰበይቱ እዩ። ኣነ ግና ብናይ ክርስቶስን ማሕበሩን እብሎ ኣለኹ ድብሎ ዘሎ ነዚ እዩ። ስለዚ ከም ርእሲ የፍቀራን ይከናኸናን ይብል። ኣብ ሻብዓይ ክንርኢ ኢና። ሻብዓይ እቲ መንፈሳውነቱ ካብ ኩሉ ፍጥረት ኣምላኽ ዝፈጠሮ ትፈልጡ ዲኹም? ብዙሕ ፍጥረት ፈጢሩ ኣሎ። እቲ ሓሙሽተ መዓልቲ ሰማይ፣ እቲ ግኡዝ ደሓን ግደፍዎ፣ እቲ ሰማይ፣ ምድሪ፣ ባሕሪ፣ ገለገለ ኩሉ ግደፍዎ። እዚ እቶም ካልእ ፍጥረት ዘለዎም እንስሳ ብምሉኦም ኣምፅኡ ኣብ ወላ ሓደ መንፈሱ ኣየቐመጠን። ኣብ መን እዩ ዘሎ መንፈሱ? ኣብ ሰብ እዩ ዘሎ። ስለዚ ሓዳር ካብ ኩሉ ፍጥረት ነቲ መንፈስ ዘለዎ መንፈስ ኣምላኽ ዝሓድሮ ሰብን እዩ ዝተሰርሐ። ስለዚ ሓዳር እንታይ ኢና ንብል ዘለና? መንፈሳዊ ኢና ንብል ዘለና። መንፈሳዊ ዝኾነሉ መንገዲ ከዓ ነቲ መንፈስ ዘለዎ ሰብ ንዕኡ እዩ እግዚኣብሔር ሓዳር ዝሰርዓሉ ዘሎ። ክንደይ እንስሳ እኳ ኣሎ፣ ግን ኣብ ሰብ ምስ በጽሐ እግዚኣብሔር ከም ካልእ እንስሳ ንሰብ ኣይፈጠሮን። እዚኣ ቁሩብ ከነብርሃ ኢና። ኣምላኽ እንታይ እዩ? መንፈስ እዩ። ሓቃይ መንፈስ እዩ ኣምላኽ። ስለዚ ንኩሉ ፍጥረት ፈጢርዎ እዩ እግዚኣብሔር፣ ግና ኣብ ወላ ሓደ መንፈሱ ኣየቐመጠን፣ ኣብ ሰብ ጥራሕ እዩ ዘሎ። እስኪ ዘፍጥረት 1 ንርኣይ፣ 26፣ ዘፍጥረት 1:26 ክሳብ 28 ዘሎ። ዘፍጥረት 1:26 ሰብ ከመይ ከም ተፈጠረ ኣብኡ ኣለና። ኣብቲ ካልእ ይኹን እናበለ እዩ ብሓሙሽተ መዓልቲ። ሰብ ኣብ መበል ክንደይ መዓልቲ ተፈጢሩ? ኣብ ሻድሻይ መዓልቲ እዩ ተፈጢሩ። ትፈልጡ ዲኹም? ኣብታ ቀዳመይቲ መዓልቲ ጽቡቕ ምዃኑ ረኣያ ትብል። ኣብታ ካልኣይቲ መዓልቲ ጽቡቕ ምዃኑ ረኣያ ትብል። ኣብታ ሳልሰይቲ መዓልቲ ጽቡቕ ምዃኑ ረኣያ ትብል። ኣብታ ራብዐይቲ መዓልቲ ጽቡቕ ምዃኑ ረኣያ ይብል። ኣብ ሓምሻይ መዓልቲ ጽቡቕ ምዃኑ ረኣያ ይብል። ኣዳም ኣብቲ ቦታ ምስ መጸ፣ ኩሉ ንዑ እንዲ ተፈጢሩ በቲ ሓሙሽተ መዓልቲ፣ ኣዳም ምስ መጸ ኸኣ ብዙሕ ጽቡቕ ምዃኑ ረኣየ ይብል። ኣሜን። ኩሉ ምእንቲ ሰብ እዩ ተፈጢሩ። ሓሙሽተ መዓልቲ ንሰብ እዩ ተፈጢሩ፣ ነቲ ክቡር ሰብ። ብይኹን ከኣ ተፈጢሩ። ይኹን በለ፣ ኮነ። ኣብ ሰብ ምስ መጸ ግን ይኹን ኣይበሎን ንሰብ። ካልእ ዓይነት ቅዲ እዩ መጺኡ ሕጂ። ሰብ ከምቶም ለመም ዝብሉ፣ ከምቶም ዝነፍሩ፣ ከምቶም ኣብ ባሕሪ ዝሕምብሱ፣ ከምቶም ብእግሮም ዝኸዱ እንስሳ ካልኦት ኣይኮነን። እዚኦም ኩሎም ሰማይ ምድሪ ምስ ተፈጥረ ንኽመልኡ፣ ናብ ምድሪ ክመልኡ፣ ናብ ኣየር ክመልኡ፣ ናብ ባሕሪ ክመልኡ ተፈጢሮም ብይኹን። ኣብ ሰብ ምስ መጸ እግዚኣብሔር ግና፣ ኣምላኽ ከኣ ይብል፣ ብመልክዕና ከም ምስልና፣ ስላሴ እኮ እዩ። ስላሴ ይዛረብ ዘሎ። ኣብቲ ዓድና ምሽ ቀደም መን ፈጠረክ ነፍሲ ገለ ብሉ። ስላሴ እዚኣ እኮ እያ። እዚኣ ብመልክዕና ከም ምስልና ሰብ ንግበር። ንዓሳ ባሕርን ንዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብልን ኩሉ ለመምታ እንታይ ግበሩ? ይግዝኡ በለ። ኣምላኽ ድማ ብመልክዑ ሰብ ፈጠረ። ብመልክዕ ኣምላኽ ፈጠሮ። ተባዕታይን ኣንስታይን ገይሩ ፈጠሮም። ኣምላኽ ድማ ባረኾም። ኣምላኽ ድማ ፍረዩን ተባዝሑን ንምድሪ ኸኣ ምልእዋን ምለኽዋን ንዓሳ ባሕሪ ንዕዋፍ ሰማይን ኣብ ምድሪ ለመም ንዝብል ኩሉ እንስሳን ግዝኡ በሎም ይብል። ኣብዚ ጽሑፍ እዚ ክንሪኦ ከለና እቲ ዝገርም ሰብ ብምንታይ ተፈጢሩ? ብመልክዕ ኣምላኽን ብምስሉን። እቲ ዝገርም ክፈጥሮ ከሎ ኸኣ ከመይ ገይሩ ፈጢርዎ? ተባዕታይን ኣንስታይን። ሰብኣይ ማለት ቀዳማይ እተፈጥረ ተባዕታይ ሰብ ማለት እዩ። ሰብኣይ ማለት ቀዳማይ እተፈጠረ ተባዕታይ ሰብ፣ ብጾታ እዩ ዝዛረብ ዘለኹ። ሄዋን ከኣ ካብ ሰብኣይ እያ እተፈጠረት። ስለዚ ንሳ ኸኣ ካብ ኣዳም ዝተፈጠረት ሰብ ከኣ ንሳ ኸኣ። ኣምላኽ ቀጺሉ ዝዛረብ ዘሎ እንታይ እዩ? ኣምላኽ ፈጠሮም ምስ በለ ኣምላኽ ባረኾም ይብል። ኣምላኽ ዝባርኽ ዘሎ ተባዕታይን ኣንስታይን እዩ። ሕራይ ንኣዳምን ንሄዋንን እዩ ዝባርኽ ዘሎ። ተባዕታይን ኣንስታይን ዘይኮነ ጾታ ሓዳር ኣይባረኽን እዩ። ምኽንያቱ ብድሕሪኡ ዘሎ ንምድሪ ምልእዋ ስለ ዘይመጽእ፣ ስለ ዘይገብር። ዝባረኽ እቲ ዘምጽእ እዩ፣ ውላድ ዘምጽእ። ኣምላኽ ክሰርዖ ከሎ ስቕ ኢሉ ይሰርዖን፣ ክልተ ኣዳም ኣየምጸን፣ ክልተ ተባዕታይ ኣየምጸን፣ ክልተ ኣንስተይቲ ኸኣ ኣየምጸን። ተባዕታይን ኣንስታይን ገይሩ ፈጠሮም እዩ ድብል። ነቶም ተባዕታይን ኣንስታይን ከኣ ንዖም እንታይ ገበረ? ባረኸ። ስለዚ ክልተ ተባዕታይ ተመጽኦ ክትባርኽ የብላን ቤተ ክርስቲያን። ኣይባረኹን እዮም እዚኦም። ኣምላኽ ኣይባረኸን። ኣምላኽ ኣይባረኸን ነዚኦም። ንኣዳምን ንሄዋንን ይባሪኹ። ንምድሪ ክመልኡ ዝኽእሉ ስለ ዝኾኑ ብጾታ እዩ እግዚኣብሔር ፈጢሩ፣ ጾታ ኸኣ ይባሪኹ፣ ኣንጻር ጾታ ይባሪኹ። ስለዚ ዓለም እንታይ ትመስል ኣላ ዘገድስ ኣይኮነን። ናይ መወዳእታ ምልክት ከኣ ስለ ዝኾነ ንሱ ከምቲ ዘመን ሎጥ ዝነበሮ፣ ከምቲ ዘመን ኖህ ዝኾነ ስለ ዝኾነ እቲ ፍጻሜ ሕጂ ንሪኦ ዘለና ብጸሎትና ኣይንኽልክሎ፣ ብገለ ኣይንኽልክሎ፣ ክኸይድ እዩ፣ እሱ እዩ ዝበዝሕ። ስም ተበልካ ዋላ ገለ ተበልካ ናብ ተብሎ የብልካ። መወዳእታ ግዜ እዩ። ከም ቤተ ክርስቲያን ግን ክንጥንቀቕ ኣለና። ንባርኽ ንሕና ተባዕታይ ሰብ፣ ኣንስተይቲ ሰብ፣ ጾታ። እስኪ 2:7 ረኣይዋ። 2:7 ዘፍጥረት ከመይ ገይሩ እዩ ፈጢርዎ ኣብዚ ክዛረበና ስለ ዝኾነ። መንፈሳዊ ናይ ሓዳር ኢና ንዛረብ ዘለና። ኣብዚ ከመይ ገይሩ ከም ዝፈጠሮ ንረኣይ። እግዚኣብሔር ኣምላኽ ከኣ ንሰብ ካብ ሓመድ ምድሪ ገበሮ ይብል። ኣብ ኣፍንጭኡ ድማ እስትንፋስ ህይወት ኡፍ በለሉ እሞ እቲ ሰብ ህያው ነፍሲ ኮነ። ካብ ሓመድ ምድሪ ገበሮ፣ ኣብ ኣፍንጭኡ ከኣ ኡፍ በለሉ። ሕጂ ካብ ሓመድ ቀደም ኣብ ዓዲ ምሽ ማይ ክሃርም ከሎ ጭቃ ሒዝና ሰብ ንሰርሕ፣ ዓይኒ ንገብረሉ፣ እዝኒ ምሽ ርኢኹም። ኣምላኽ እቲ ናይ ምፍጣር ክስታይ ተረዲእና ማለት እኳ እዩ። ከምኡ እዩ፣ ልክዕ ከምኡ እዩ ገይሩ እግዚኣብሔር ሲ ካብ ሓመድ እዩ ነቲ ሰብ። እዚ ሕጂ ዘሎና ቁመና፣ ነቲ ኣዳም ዘለዎ እዚ ቁመና ዘሎ ናይ ኣዳም ሲ ልክዕ ከምኡ ኣብ ሓመድ ሰሪሕዎ ቅድም እግዚኣብሔር ኣብ ሓመድ ሰሪሕዎ። ኣብ ኣፍንጭኡ ኡፍ በለሉ ዝብል ዘሎ ኣበይ እዩ? ኣብቲ ናይ ጭቃ ኣፍንጫ እዩ። ሕራይ ኣብቲ ጭቃ ኣፍንጫ እዩ። ኣብቲ ሓመድ እዩ እፍ ድብል ዘሎ። ኣብቲ ኣፍንጫ ገይሩ ጭቃ ዝሰርሖ ኣብኡ እዩ እፍ ድብል ዘሎ። እስትንፋስ ህይወት ስለ ዝበለ ግን እንታይ ይብለና እቲ ጽሑፍ ብድሕሪኡ? እቲ ሰብ ህያው ነብሲ ኾነ ይብል። ሕጂ ኣስተውዕሉ፣ እቲ ጭቃ ናብ ምንታይ ተለዊጡ? ናብ ስጋ፣ ናብ ስጋ፣ ናብ ህያው ኮይኑስ ናብ ስጋ። ሕጂ እዚ ዘለና ስምዒታት ኩሉ ንሓዝን፣ ንበኪ፣ ንጉሂ፣ ንስሕቕ፣ እዚ ኩሉ ስምዒታት እዩ። ነብሲ ትበሃል ስለ ዘላትና እታ ህያው ነብሲ ኮነ ትብል። እዛ ነብሲ ክትርጎም ከላ ምናልባት ኣብ መዝገበ ቃላት ተሪኢኹማ፣ ነብሲ ማለት እንታይ ማለት ይመሲልኩም? ናይ ስጋ ህይወት። እስኪ ሓንሳብ በልዋ፣ ነብሲ እንታይ ማለት እዩ? ስለዚ ስጋኹም ስጋ መዓስ ኣሎ? ነብሲ ክሳዕ ዘሎ፣ ነብሲ ክሳዕ ዘሎ። ነቲ ሓመድ ስጋ ምስ ኮነ ኣብኡ ከዓ እንታይ መፂኡ ኣሎ ሕጂ? ነብሲ ትበሃል። ነየናይ ዝሕዞ? ነቲ ስጋ ዝሕዞ ናይ ስጋ ህይወት። ስጋ ትህሉ ስጋ ዓሱ ዘሎ። ነብሲ እንድሕር ከይዳ ስጋ ከዓ ናበይ መፅእ መሊሱ? ናብቲ ዝነበሮ ማለት እዩ። ሕጂ እቲ ሒዝዎ ዘሎ ነብሲ እዩ። ስለዚ ሰብ እቲ ሓመዱ እንታይ ኮይኑ? ስጋ። መሊሱ ከዓ እንታይ ኣለዎ? ነቲ ሓመዱ ዝሕዞ፣ ነቲ ስግኡ ዝሕዞ ነብሲ። ሕጂ እንታይ ተሪፋና ኣላ? ሳልሰይቲ እንታይ ኣለዎ? መንፈስ ኣለዎ። ዘካርያስ 12:1 ካውፁ። 12:1 ከዓ እንታይ ትብል? ጾር ቃል እግዚኣብሔር ብዛዕባ እስራኤል፣ እቲ ንሰማያት ዝዘርግሖ፣ ንምድሪ ድማ ዝሰረታ፣ ንመንፈስ ሰብ እውን፣ በልዋ እስኪ እዚኣ ሓንሳብ፣ ንመንፈስ ሰብ እውን፣ መንፈስ ቅዱስ ኣይኮነን ድብል ዘሎ፣ መንፈስ ሰብ። ንሰብ እንታይ ኣለዎ? መንፈስ ሰብ። እንታይ ኣለዎ? መንፈስ ሰብ። ኣብ ውሽጡ እንታይ ዝገበረ? ዝደኮነ እግዚኣብሔር ከምዚ ይብል ኣሎ። ስለዚ ሰብ ውህደት እዩ። ውህደት ስጋ፣ ውህደት ነፍሲ፣ ውህደት መንፈስ እዩ። ስለዚ ሓደ ሰብ እንታይ ኣለዎ እንድሕር ኢልና፣ ስጋ ኣለዎ፣ ነፍሲ ኣለዎ፣ መንፈስ ሰብ ከ ኣለዎ። እታ ሰብ ኣይትረስዑላ። እታ ኣባና ዘላ መንፈስ እንታይ ትበሃል? መንፈስ ሰብ እያ ትበሃል ንሳ። ነዚ ሕጂ መንፈስ ሰብ፣ መንፈስ ቅዱስ ማለትና ኣይኮንናን። ንዓና ሓደ ሰብ ክንከውን ካብ ዝገበረና ኣምላኽ ኡፍ ምስ በለ ህይወት፣ እስትንፋስ ኣባና እንታይ መፅዩ? መንፈስ ሰብ። ካብ ኣምላኽ ሲ መንፈስ ሰብ፣ ንሰብ ሰብ ዝገበሮ ሓደ ማለት እዩ። ሕጂ ሮሜ 8:16 እሞ ኣንብቡ፣ እንታይ ድዩ ድብል? ውሉድ ምዃንና፣ ሕራይ፣ ውሉድ ምዃንና ኸዓ እቲ መንፈስ፣ ኣይናይ መንፈስ፣ መንፈስ ቅዱስ፣ ኣብዚ ዘሎ መንፈስ፣ መንፈስ ቅዱስ ባዕሉ እዩ ምስ መልኡለይ ና ዶላታ መንፈስ ሰብ እዩ ንሱ። መንፈስ ቅዱስ ምስ መን ምስክር? ምስቲ መንፈስ ና፣ መንፈስ ሰብ። ስለዚ ሰብ ስጋ ኣለዎ፣ ነፍሲ ኣለዎ፣ መንፈስ ኣለዎ። እቲ መንፈሱ ኣምላኽ ዝሓድሮ ቦታ እዩ። እቲ ርክብና ኣብቲ ውሽጢ ሰብና እዩ። ንሓንሳብ ልቢ እናበለ ኸ ንዛረቦ እዩ። ንሓንሳብ ከዓ ውሽጣዊ ሰብ ከዓ ይብሎ እዩ። እቲ ውሽጣዊ ሰብ ልብና ገለ እንዳበለ ንዛረቦ ነቲ መንፈስ ሰብ እዩ። ስለዚ መንፈስ ባዕሉ እዩ ምስ መን ኮይኑ ዝምስክር ዘሎ? ምስ መንፈስና ትብል ኣላ። ስለዚ ካብ ኩሉ ፍጥረት እቲ ተፈጠረ እንስሳ ሰብ ዝፍለየሉ ዘሎ ሰብ መንፈስ፣ ነፍሲ፣ ስጋ ስለ ዘለዎ እዩ። ኣብ እንስሳ ምስ መጻና ግና ስጋን ነፍስን ጥራሕ እዩ። እንታይ እንታይ ኢለ? ስጋን ነፍስን። ስምዒት ኣለዎም ዶ? ኣለዎም። ብህይወት ክነብሩ እንተኮይኖም እንታይ ክህልዎም ኣለዎ? ነቲ ስጋ ዝሕዝ እንታይ ክህሉ ኣለዎ? መንፈስ ዝበሃል ግና ኣብ እንስሳ የለን። ስለዚ ሓዳር ኣብኦም ኣይሰርሕን እዩ። መንፈሳውነት ሓዳር ሓደ ካብ ንብሎ ዘለና ሕጂ እንታይ እዩ? ንዓና መንፈስ ስለ ዘለና ንሕና መንፈስ ስለ ዘለና። እስኪ መክብብ ኣውፁ 3:11። ኣብ መክብብ ቁሩብ ከንብብ እየ። ሰለስተ ጥቕሲ ከንብበልኩም እየ። 3:11 ቅድም ከንብብ እየ። ነዚ ዝብሎ ዘለኹ ጸቢቑ ምእንቲ ክርዳእና። ንኹሉ በብግዜኡ ጽቡቕ ገበሮ። ኣሜን። ኣምላኽ ክሰርሕ ከሎ ከመይ ይሰርሕ? ንኹሉ ሲ በብግዜኡ ጽቡቕ ይገብሮ። ቀዳማይ ቀዳማይ፣ እቲ ካልኣይ ካልኣይ፣ ሳልሳይ ሳልሳይ ክገብሮ ከሎ በቲ መዓልታት ቅደም ተኸተሉ እሱ ጽቡቕ ኢሉ ዝረኣዮ እናገበረ ይመጽእ ማለት እዩ። ሰብ ነቲ ኣምላኽ ካብ መጀመርታ ክሳዕ መወዳእታ ዝገበሮ ግብሪ ምስትውዓሉ ስኢኑ ክነሱስ፣ እዚኣ መወዳእታ ደላ ረኣይዋ። እንታይ ትብል ኣላ? ኣምላኽ ረኣይዋ። ኣምላኽ ንዘለኣለምነት ኣብ ልቢ ሰብ ኣንበሮ። ኣብ ልቢ ሰብ እንታይ ኣሎ ሕጂ? ዘለኣለምነት ዝበሃል። ኣብቲ መንፈስና፣ መንፈስ ሰብ ብኻልእ ኣዘራርባ እንታይ ኣሎ? ዘለኣለምነት ዝበሃል ኣሎ። ኣብ ሰብ ጥራሕ ኢኻ ትረኽባ እዛ ዘለኣለምነት። ንምንታይ ሰብ ዘለኣለማዊ ዝኸውን? ኣብ ሕሉፍ ዘለኣለም ኣይነበረን፣ ኣብ መጻኢ ዘለኣለም ግን ክነብር እዩ። ስለምንታይ? ኣምላኽ ኡፍ ኢሉሉ። እቲ ኡፍ ዝበለሉ እሱ መንፈስ ሰብ ኣብ ውሽጡ ስለ ዝደኮነ ሰብ ኣይመውትን፣ ኣይጠፍእን። እንተ ሞተ እኳ እንታይ ክኸውን እዩ? ክትስእ እዩ፣ ክትስእ እዩ። እንተ ናብ ትንሳኤ ጻድቃን፣ እንተ ናብ ትንሳኤ ሓጥኣን፣ እንተ ኣብ ቀዳማይ ትንሳኤ፣ እንተ ኣብ ካልኣይ ትንሳኤ ናይ ሓጥኣን ክትስእ እዩ። ምኽንያቱ እንታይ ስለ ዘለዎ? ዘለኣለምነት ኣብ ልቢ ሰብ ኣንበሮ። ሓዳር ክገብር ተኣዘዘ ካብ ኩሉ ፍጥረት ከኣ መን እዩ ሕጂ ንብል ኣለና? እቲ ዘለኣለምነት ዘለዎ፣ እቲ መንፈስ ዘለዎ። ኣሜን። ካልእ እታ መንፈስ ከም ዘላ ኣብ ሚልክያስ 2:16 እሞ ረኣዩ። መጽሓፍ ሚልክያስ ኣንብብዎ። ብዙሕ ምስ ሓዳርን ኣነባብራን ይዛረብ እቲ መጽሓፍ። ብዙሕ ጠቕመና እዩ። ከምዚ ይብል፣ ምፍታሕን ንኺዳኑ ብዓመፅ ዝኸድኖን እጸልእ ኣለኹ ይብል እግዚኣብሔር ኣምላኽ እስራኤል። ከይትጠልሙ መንፈስኩም ሓልዉ ይብል እግዚኣብሔር ጎይታ ሰራዊት። ትርእዩ ዶ ኣለኹም? ከይትጠልሙ ምስ በለስ እንታይ ሓልዉ? መንፈስኩም። መንፈስ ሰብ ኣብ ውሽጥና ኣሎ። መንፈስ ኣለና። መክብብ 3:21 ረኣይዋ። እንስሳ እንታይ እንታይ ኣለዎም ኢልና? ስጋን ነፍስን። ሰብ ከ እንታይ ኣለዎ? ስጋ፣ ነፍሲ፣ መንፈስ ኣለዎ። ምስ ሞቱ እንታይ ከም ዝኾኑ ረኣይዎ። ምስ ሞቱ ኣብ 3:21 እስትንፋስ ደቂ ሰብ ንላዕሊ ናበይ? ንላዕሊ። መዝሙር 90 ከኣንብቦ ምስ ሞትና ነፊርና ንኸይድ እዩ ድብል። ነፊርና ንኸይድ ይብል። ኣብዚ ሓዲግካዮ ስጋኻ ነፊርካ ኢኻ ትኸይድ። ዮሃንስ እዚ እስጢፋኖስ ዶ ከዘክረኩም? ክቐትልዎ ከለዉ ብዳርባ እምኒ ንየሱስ ኣበይ ርእይዎ? ኣብ የማን ኣምላኽ እንታይ ገይሩ? ደው ኢሉ። ተቐሚጡ እዩ ምሽ ድብለና እቲ ጽሑፍ? ደው ኢሉ ብለና። ዋይ ደው ኢሉ የሱስ? ክቕበሎ። መጺኻ እታ ጀግና ኢሉ ክቕበሎ። ነፍሲ ጻድቕ ምስ ሞተት ናብ ጎይታ እያ ትኸይድ። ጎይታ እዩ ዝቕበለካ። ነቲ ኣብ ገነት ሕጂ ሎሚ ምሳይ ኣለኻ ክብሎ ከሎ ቀዲምዎ ከም ዝመውት ስለ ዝፈለጠ ጎይታ እንታይ ኢልዎ? ሎሚ ሕጂ ኣብ ገነት ምሳይ ኣለኻ ኢልዎ። ክሓልፍ እየ ኣነ፣ ንስኻ ኸኣ ተርክበኒ ኢኻ ምሳይ ኣለኻ ኢልዎ። ነፊርካ ኢኻ ትኸይድ። መንፈስ ሰብ ናብ መን መጽእ? ናብ ወሃቢ እዩ ድኸይድ ማለት እዩ። እስትንፋስ ደቂ ሰብ ንላዕሊ ከም እትድይብ፣ እስትንፋስ እንስሳ ኸኣ በቃ ተወዲኡ። ምኽንያቱ መንፈስ የብሎም። እንታይ ክገብሩ? እንታይ ክፍረዱ? ሓጢኣት ኣይፈልጡ፣ ጽድቂ ይፈልጡ። ሓዳር ኣይተሰርዓሎም፣ ገለ ኣይተሰርዓሎም። ሰብ ስለዚ ሓዳር ንገብሮ ዘለና መንፈሳውነት ኣለዎ እየ ድብል ዘለኹ። መንፈስ ኣለና ንሕና፣ መንፈስ ሰብ ዝበሃል፣ መንፈስ ቅዱስ ከዓ ዝሓድረና። እስትንፋስ ደቂ ሰብ ናበይ? እስትንፋስ እንስሳ ከዓ በቃ ክውዳእ ከላ እታ ስጋ ናቶም፣ እታ ነብሲ ከዓ ኣብኡ ከላ እያ ትኸይድ ንታሕቲ። እቲ ንስጋ ሒዙ ዝጸንሐን ክልቲኡ። ናይ ሰብ ግን ንላዕሊ መንፈስ ስለ ዘለዎ። መክብብ ነንብብ እምበር፣ መክብብስ ነንብብ ክርዳእና ጸቢቑ። ሓቂ 12:7 ከዓ ረኣየ። 12:7። መሬት ድማ ከምቲ ዝነበሮ ናብ መሬት ከይተመለሰ፣ መንፈስ እውን ናብቲ ወሃቢኡ ኣምላኽ ከይተመለሰ፣ ብመዓልታት ንእስነትካ ፈጣሪኻ እንታይ ግበሮ? ዘክሮ። መንፈስ ሰብ ናብ ላዕሊ እዩ ዝኸይድ። ስለዚ ውህደት እዩ ኢልና ያለና። ሰብ ካብ ሓመድ እተፈጥረ ስጋ ኣለዎ። ህያው ነፍሲ ከም ዝኸውን ነፍሲ ኣለዎ። እስትንፋስ ህይወት ኡፍ ስለ ዝተባህለሉ ከዓ መንፈስ ኣለዎ ኢና ንብል ዘለና። ኣብ ተሰሎንቄ 5:23 ኩላትኩም ትፈልጥዋ ኢኹም። ቀዳማይ ተሰሎንቄ 5:23፣ ኣምላኽ ሰላም ባዕሉ ከዓ ንኹልንትናኹም እንታይ ይግበሮ? ይቀድሶ። ናይ ሰብ ኩሉ ቅድስና እንታይ እዩ ሕጂ? በቲ ምጽኣት የሱስ ክርስቶስ ብዘሎ፣ በሉኒ፣ መንፈስኩምን ነብስኹምን ስጋኹምን ብዘይ መንቀብ ክርከብ ይተሓሎ። ሰለስቲአን ዶ ረኺብናየን? ብዘሎ መንፈስኩምን ነብስኹምን ስጋኹምን ብዘይ መንቀብ ክርከብ ይተሓሎ። ዕብራውያን 4 ከዓ ርኣይዎ፣ 12። ዕብራውያን 4:12። ቃል ኣምላኽ እንታይ እዩ? ህያውን መስለጥን እዩ እሞ ካብ ክልተ ፈውሲ እዩ ቃል ኣምላኽ። ቃሉ ፈውሲ ከም ዝኾነ መጽሓፍ ቅዱስ መሊኡ ይረአ ኣለኩም። እቲ ንሰምዖ ቃል ንስጋና እውን ፈውሲ ዝህብ እዩ። ቃል ኣምላኽ ህያውን መስለጥን እዩ። ካብ ክልተ ዝኣፉ ሰይፊ ዝበልሕ ምስ በለ፣ ንነፍሲ፣ ንመንፈስ፣ ንመፈላለያ ኣካላት ኣንጉዕ ክሳዕ ኩሉ ዝበጽሕ እዩ። ኣሜን። ክሳዕ ዝፈላለ ዝሰጥም፣ ኣብ ምሕላል ሓሳብን ልብን ከዓ ዝፈርድ እዩ ይብሎ። ስለዚ ኣብዚ እውን ሰለስተ ነገር ረኺብና ኣለና። ቃል ኣምላኽ ዝበጽሖ ቦታታት ኣብ ነፍስኻ በጽሕ፣ ኣብ መንፈስካ በጽሕ፣ ኣብ ስጋኻ ከዓ ይበጽሕ። ስለዚ ሰብ ውህደት ናይ ሰለስቲኡ ኢልና ኣለና። ስለዚ ነቲ መንፈሳውነት መርዓ ክንሪኦ ኢና ንሓስብ ዘለና። ነቲ መርዓ ብመንፈሳዊ ነገር ክንሪኦ ተዘይክኢልና ብዙሕ ክንሽገር ኢና። ድኹም መንፈሳዊ ህይወት ሒዝካ ጥዑይ ሓዳር ከዓ ሕጂ ኣይንጸበ። ሕራይ መንፈሳውያን ስለ ዝኾንና እንታይ ክንከውን ኣለና? ብመንፈሱ እንታይ ክንከውን ኣለና? ክንብርትዕ ኣለና። ምኽንያቱ ድኹም መንፈሳዊ ህይወት ሒዝናስ ብሓዳርና ደሓን ክኸውን ኢልና ኣይንጸበ። ኣብቲ ብርታዐ ናይቲ መንፈሳዊ ህይወትና ኣብኡ ዝተመስረተ እዩ። ኤፌሶን 3:16 ከምኡ እዩ ድብለና፣ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ትብል ኣላትና። ናብ መወዳእታ ገጸ እየ። ሕጂ መንፈስ ኢልና ምስ ተዛረብና፣ ኤፌሶን ኣብ 6:18 መንፈስ ይምላእኩም ትብል ኣላ። መንፈስ እንታይ ይግበርኩም? ይምላእኩም። እዛ ጽሕፈት እዚኣ ኣብ ኤፌሶን 5:18 ክሳብ 19 እያ ዘላ። ግን ውሕዘት ናይቲ ጽሑፍ ክሳብ ኤፌሶን 6 ቁጽሪ 10 ይኸይድ። እቲ ውሕዘት ናይዛ መንፈስ ይምላእኩም ዝብል። መንፈስ ምስ መላእካ መጀመርያ ኣብቲ ቤተ ኣምላኽ ትሰርሖ ስራሕ ይዛረብ። ሕጂ መንፈስ ይምላእኩም ክብል ከሎ ከመይ ኢልና ኢና መንፈስ ንምላእ ኢልና ክንሓስብ ናይ ግድን እዩ መቸም። መንፈስ ንምላኣሉ ክልተ ነገር እዩ። ቀዳማይ ብጸሎት እዩ። ኣብ ጸሎት ኣብ ቅድሚ ኣምላኽ ስለ ትኸውን፣ ጸሎት ምስ ኣምላኽ ምርኻብ ስለ ዝኾነ፣ ጸሎት ምስ ኣምላኽ ምትንኻፍ ስለ ዝኾነ፣ ምስኡ ተተናኺፍካ ከዓ ሓይሊ ኣለካ። ምስኡ ተተናኺፍካ ከዓ ተተተሓሒዝካ ከዓኒ ሓይሊ ኣለካ። ነዚ ሕጂ ማቴዎስ 26:41፣ ማቴዎስ 26:41 ናብ ፈተና ከይትኣትውስ እንታይ ኢሉ? እንታይ ክትኮኑ? እንድሕር ጸሊኻ እንታይ ክትኸውን ኢኻ ማለት እዩ? ክትብርትዕ ኢኻ። ኣብ ፈተና ከዓ እንታይ ትኸውንን ኢኻ? ከተጉድል ኢኻ፣ ወይ ከዓ ጠቕላላ እውን ፈተና እንታይ ክትገብሮ ኢኻ? ከትስዕሮ ኢኻ። ክልተ ዕድል ኣለዎ ዝጽሊ ሰብ። ወይ ንፈተና የትርፎ፣ ወይ ከዓ ፈተና ስዒርዎ ይኸይድ። እዛ ሰዓት እዚኣ ረኣይዋ፣ ጎይታ የሱስ ክርስቶስ ነቒሑ ዝሓደረላ ለይቲ እያ። በዓል ጴጥሮስ ተታኸሱላ ለይቲ እያ። ጎይታ የሱስ ክርስቶስ ስዒሩ ወፂኡ። በዓል ጴጥሮስ መንገዶም ኩሉ ኩላህና ንፈልጦ ኢና። ክሕደት እዩ፣ ምኽሓድ እዩ፣ ፋሕፋሕ ምባል እዩ። እዚ ኩሉ ንዓኣ እዩ ከዓ ናብ ፈተና ከይትኣትውስ ንቕሑን ጸልዩ። ሓፈሻዊ ኣብ ህይወትና ጸሎት እንተ ደኣ ኣሎ ኮይኑ ክልተ ነገር ይጠቕሞ፣ ወይ ፈተና ተጉድል ወይ ከዓ ስዒርካ ትወፅእ። መንፈስ ስለ ዝመልኣካ ኣብ ጸሎት መንፈስ ትመልእ ኢኻ። ከይትኣትውስ ንቕሑን ጸልዩ ምስ በለ መንፈስ ተዳልዩ ኣሎ። እንታይ መንፈስ ማለት? መንፈስ ቅዱስ ተዳልዩ ኣሎ። ጥራሕ ተንበርከኽ እንዶ ተዳልዩ ኣሎ። ድኻምካ ክድግፎ ተዳልዩ ኣሎ። ሓይሊ ክህበካ ተዳልዩ ኣሎ። ከበርትዓካ እኮ እዩ ዝብል ዘሎ። መንፈስ ድልው እዩ፣ ስጋ ግን እንታይ ይገብር? ድኹም። ሕጂ ከነዕልል ጸኒሕና፣ ጫውጫው ክንብል ጸኒሕና ሲ፣ ሕጂ ንጸሊ ሓደ 10 ደቂቕ ተልካ ከምባሃቑ ጅምር ሰብ ምሽ? እንታይ እዩ እቲ መንፈሳዊ ነገር? እቲ ስጋስ ክስታይ ዘይኮነ ነንብብ ወይ ገለ እንድሕር ኢልካ መንፈሳዊ ነገር ኣልዕል። እዚ ኩሉ ጫውጫው እኳ እዩ ጸኒሑ፣ ዝነቕሐ ሰብ እኳ እዩ ጸኒሑ። ኩሉ በሉ ንዑ ንጸሊ ምስ በልካስ መንፈሳዊ ነገር ኣይኮነሉን እዩ። ስጋ እዚ ድኹም እዩ፣ ድኹም እዩ እኮ እዩ ዝብሎ ዘሎ። ጥራሕ እንታይ ኢኻ ትገብሮ? ወጢጥካ ንዓ ደኣ፣ ንዓ፣ ንዓ፣ ንዕጥቕም፣ እወ፣ እንትሕሸካ፣ ንጥቕምኻ እያ እንዳበልካ ተምጽኦ። ኣብታ ጸሎት ተምጽኦ። እንታይ ስለ ዘሎ? እቲ መንፈስ ተዳልዩ ኣሎ። ስጋ ግና እንታይ እዩ? ድኹም እዩ። ካልኣይ፣ መንፈስ ንምልኣሉ ብቓሉ እዩ። 6 ዮሃንስ ኣንብቡ፣ 66። እዚ ኣብ ህይወትኩም ኩሉ ግዜ ግበርዎ። ምስ ኣምላኽ ግዜ ይሃለኹም። ብቓሉ ኣብ ቅድሚ ኣምላኽ ቅረቡ። ከም ሓዳር፣ ከም ሰብ ሓዳር። ዮሃንስ 6:33 ቃሉ ኣንብቡ። መንፈስ እዩ ህያው ዝገብር፣ ስጋስ ገለ እኳ ኣይጠቅምን እዩ ምስ በለ፣ እዘን ኣነ ዝነግረኩም ዘለኹ ቃላት መንፈስ እየን፣ ህይወት እየን። ስለዚ መንፈስ ኣብ ቃሉ ንረክብ፣ መንፈስ ከኣ ኣበይ ንረክብ? ኣብ ጸሎት ንረክብ። ኣሜን። ሪኢኹም፣ ዘይንጽሊ ክንከውን ከለና፣ ማቴዎስ 13 እንታይ ኢሉ? ሓደ ሕቶ ሓቲቶሞ ንዋና ግራት፣ እዋ፣ ክዘርኦ ከለኻ ደኣ ጥዑይ ዘርኢ ዶ ይዘርኣካዮን ዝግራትካ? ክርዳድ ካበይ መጺኡ? ኢሎም ሓቲቶሞ ነቲ ዋና ግራት። መልሱ እንታይ ነይሩ? እቶም ሰብ ደቂሶም ከለዉ ጸላኢ መጸ፣ ኣብቲ ማእከል ስርናይ ክርዳድ ዘርአ እዩ። ሕጂ እቲ ዘይምንቃሕ እዩ ኣብቲ ሓዳር ክርዳድ ዝረአ። ቃሉ ዘይምንባብ ክርዳድ እዩ ዝረአ። ብዘይምንቃሕና ጸላኢ ይመጽእ፣ ይዘርእ። እቲ ኩሉ ጽቡቕ ዘርኢ እተዘርአ ኣብ ልዕሊኡ ብምድቃስና ሲ ጸላኢ ኸኣ ዘርእ። ምኽንያቱ ከምኣ እያ ትብል፣ ጽቡቕ ዶ ይዘርኣኻሉ ንዝግራትካ ኢሉ ሓቲትዎስ፣ እወ ጽቡቕ እየ ዘሪኤሉ። ግና ደቂሶም ምስ ደቀሱ እቶም ተዘርኦም ኣብ ልዕሊኡ ኸኣ ጸላኢ መጺኡ ኸኣ ዘሪኡ ኢሉ። ነዚ እዩ 6:4 ግብረ ሃዋርያት፣ ንሕና ግና፣ ደድሕረይ በልዋ እዚኣ፣ ንሕና ግና ኣገልግሎት እዚ ቃል እዝን ጸሎትን ከየብኮርና ንሓዝ። ሓንሳእ ንድገማ። ንሕና ግና ኣገልግሎት እዚ ቃል እዝን ጸሎትን ከየብኮርና ንሓዝ። ከምኣ እያ ትብል። ከየብኮርና። ከይበኾረ ክተሓዝ ዘለዎ እንተ ደኣ ሃልዩ ጸሎትን ቃል ኣምላኽን። ጸሎትን ቃል ኣምላኽን ዘንብብ ሰብ ዝመልአ መንፈስ እዩ። ኩሉ ግዜ መንፈስ መሊእኻ ትረኽቦ። እዚ መንፈስ ዝመልአ ሰብ እዩ ዝኸውን። ንጎድል ዘለና ካብ ቃል ኣምላኽ ምስ ጎደልና እዩ። ካብ መንፈስ ንጎድል። ካብ ቃሉ ምስ ጎደልና ካብ ቃሉ ነብል። ስለዚ ብመንፈስ ተመልኡ ዝብለና ዘሎ ንምንታይ እዩ ኸ? ብመንፈስ ምእንቲ ክንምራሕ። ሕራይ ኣብ መጽሓፍ ቅዱስ ብመንፈስ ተመላለሱ ረኺብኩም ኣለኹም ጽሑፍ ሓቀ? ብመንፈስ ተመልኡ ኸ ረኺብና ኣለና ሓቀ? ሕጂ እንተ ደኣ ብመንፈስ ተመርሑ ኸኣ ድብል ረኺብና ኣለና። እንተ ደኣ ዘይተመሊእኻ ክትምራሕ ዶ ትኽእል? ኣይትኽእልን ኢኻ። ብምምላእ ኢኻ ትምራሕ። ሉቃስ 4ይ ምዕራፍ እንታይ ይብል? የሱስ ክርስቶስ ከኣ መንፈስ መሊእዎ ካብ ዮርዳኖስ ተመልሰ። እንታይ ተመሊእዎ? መንፈስ መሊእዎ ካብ ዮርዳኖስ ተመልሰ። ናብ በረኻ ከኣ ምስ ዲያብሎስ ክገጥም እንታይ? ተመርሐ ትብል ሓቀ? ተመልአ፣ ተመርሐ እስኪ በሉ። መን እዩ ዝምራሕ? እተመልአ። እተመልአ ብመንፈስ እሱ እንታይ ይኸውን? ምምራሕ ይረክብ። ንሓንሳብ ሕጂ ረኣዩ ኣሎ። ኤርፖርት ዶ ኸይድኩም ኣለኹም? ኣብቲ ላዕሊ ባላንቺና ዶ ትርእዩ? ብዙሕ ኣብቲ ላዕሊ ንፋስ ስለ ዘለዎ ንሓቀ? ንፋስ ዘይመልአት ባላንቺና ግን ኣብ መሬት ዶ ብንፋስ ዝመልአት ባላንቺና ግን ንፍቓድ ንፋስ ጥዕምቲ እያ። ንንፋስ ጥዕምቲ ትኸውን። እንታይ ስለ ዝኾነት? ንፋስ ስለ ዝመልአት። ህይወትና መንፈስ ቅዱስ እንድሕር መሊኡ ንፍቓድ መንፈስ ቅዱስ ጥዑማት ኢና ንኸውን። መንፈስ ናብ ዝነፍስ ተሎ ናብኡ ኢኻ ትኸይድ። ናብቲ ንፋስ ዘለዎ። ተመልአ፣ ተመርሐ በሉ ሓንሳብ ኣጆኹም። ደስ ኣይብልን? ተመልአ፣ ተመርሐ። መንፈስ እንድሕር መሊእካ መንፈስ ቅዱስ ክመርሓካስ ቀሊል። ተመልአ፣ ተመርሐ። ስለዚ ሓዳርና ካብቲ ክንመርሓሉ ዘለና መንፈስ ኣብቲ ውሽጥና ኣሎ። ናይ ኣምላኽ መንፈስ ክሓድሮ ምእንቲ ተባሂሉ እዩ። ብመንፈስ ኣምላኽ ንምራሕ እንተ ደኣ ኮይና ኩሉ ግዜ ሓዳርና ብመንፈስ እዩ ዝምራሕ ማለት እዩ። መሪሕነት ይረክብ ማለት እዩ። እዛ ኤፌሶን 5 ካብ 18 እዚኣ ጸሓፍዋ እሞ ክውድእ እየ። ኤፌሶን 5 18፣ ካብ 18 ክሳብ ኤፌሶን 6 ታሽዓይ ቁፅሪ ሓደ ፅሑፍ እዩ፣ ሓደ ውሕዘት እዩ። እታ መንፈስ ይምላእኩም ኣብ ሰለስተ ቤት ንጥቕሚ ምእንቲ ክውዕል እቲ መንፈስ። ኣብ ቤት ኣምላኽ እንድሕር ኣለኻ ብመንፈስ መሊእካ ስለ ዝኾንካ ብዘይ ኣገልግሎት ደው ኣይትብልን ኢኻ። መንፈስ ዝመልአ ብዘይ ኣገልግሎት ደው ኣይብልን እዩ። ኣብ ቤት ኣምላኽ ስበሉ በሉ ተዛርቦ እዚኣ። መንፈስ ዝመልአ ብዘይ ዕዮ ኣብ ቤት ኣምላኽ ደው ኣይብልን እዩ። ምኽንያቱ ኣይኮነሉን እዩ። መንፈስ ስለ ዝመልአ እንታይ ክገብር ኣለዎ? ከገልግል ኣለዎ። እቶም ዘገልግሉ መንፈስ ዝመልኦም ሰባት እዮም። ምኽንያቱ ደው ክብሉ ይክእሉን እዮም። መንፈስ ዝመልኡ ሰባት ኣብ ምንታይ ትረኽቦም? ኣብ ኣገልግሎት። ስለዚ ኣብ ሓንቲ ኣገልግሎት ርእስኹም ኣእትውዋ። ኣብ ሓንቲ ኣገልግሎት። ከማ ኢሉ እዩ ድጅምር። እታ መንፈስ ይምላእኩም ምስ በለ ብድሕሪኡ እንታይ እዩ ዝብል? ንሓድሕድኩም እናተዘራረብኩም ብመንፈሳዊ ቅኔን ብድርሳናትን ዘምሩ ይብል። ስለዚ መንፈስ ምስ ተመልአ ሰብ ኣብ ቤት ኣምላኽ መንፈስ ተመሊኡ ይዝምር፣ መንፈስ ተመሊኡ ይምስክር፣ መንፈስ ዝመልአ እዩ ዝንበ፣ መንፈስ ዝመልአ እዩ ቃል ኣምላኽ ዝነግር፣ መንፈስ ዝመልአ እዩ ዘገልግል። ሓቀ ኣብ ቤት ኣምላኽ እዚ ኩሉ ይኸውን። ኣብኡ ኸ ደው ኢሉ ዶ? ኖ። ኣብ ቤትካ ኸ? ኣብ ቤት ኣምላኽ ከ? ኣብ ቤትካ ምስ መጻኻ ከዓኒ ኣብ ቤትካ ዘሎ ኣገልግሎት ካልእ ኣሎ። ኣብ ቤት ኣምላኽ መንፈስ ዝመልአ ኣገልጋሊ ቤት ኣምላኽ ይኸውን። መንፈስ ዝመልኦ ኸ ኣብ ቤቱ ኸ እንታይ ይገብር? ሰብኣይ ተኮይኑ ኣገልግሎት ኣለዎ፣ ሰበይቱ ምፍቃር። ኣሜን። እዚ ኣገልግሎት ይገብራ። ምኽንያቱ እንታይ መሊኡ እዩ? መንፈስ መሊኡ እዩ። ስለዚ ንሰበይቱ ምፍቃር ይኽእለሉ። እንታይ ስለ ዝኾነ? መንፈስ ቅዱስ ስለ ዝመልአ። መንፈስ ፍቅሪ እንታይ ድዩ? ፍረ ምንታይ እዩ? እሞ ኣይትደንጉኒ ባ ሰብ ላስ ቬጋስ ኣይትደንጉኒ። እንድሕር ደኣ መንፈስ መሊእኻ እንታይ ክትገብር? ንሰበይትኻ እንታይ ክትገብር ኣለካ? ተፍቅር። ከምኡ እኳ እታ ኤፌሶን 5 ምዕራፍ መንፈስ ይምላእኩም ምስ በለ ኣብ ቤት ኣምላኽ ከተገልግሉ ኢኹም። ኣብ ቤትኩም ዘሎ ኣገልግሎት ከዓ፣ ኣብ ሰብኣይን ሰበይትን ዘሎ ኣገልግሎት ከዓ ይምላእ። መንፈስ ስለ ዝመልኣካ እቲ ሰብኣይ በቃ መፍቀሪ ሰበይቲ ይኸውን። እታ ሰበይቲ ኸ ትእዘዝ። ስለምንታይ ትእዘዝ? መንፈስ መሊኣ። መንፈስ መሊኣ እንታይ ከተርኢ ኣለዋ? ምእዛዝ። ምእዛዝ እንታይ እዩ? ትሕትና፣ ፍረ መንፈስ። መንፈስ ቅዱስ እንድሕር መሊእካ እዩ ዝኾነልካ። ነዚ ሕጂ መጽሓፍ ቅዱስ ዝብለና መንፈስ ይምላእኩም ምስ በለ ኣብቲ ቤት ኣምላኽ ኣገልገልቲ ትኸውን። ኣብቲ ቤት ስድራኻ ከዓኒ ሰብኣይ ተኾንካ መፍቀሪ ሰበይቱ፣ ሰበይቲ ተኾይና ከዓ ተኣዛዝ። ተመሊኣ እንድያ። ስለዚ እቲ መምርሕነት ናይ መንፈስ ትረኽቦ እሞ ሰብኣያ እንታይ ትገብር? ትእዘዝ። ጎይታይ እናበለ ኣቐዲምና እንታይ ኢልና ኣለና? ከምቲ እታ ማሕበር ንክርስቶስ እንታይ ትገብሮ? እትእዘዞ እዩ ዝብል። ክርስቶስ ከ ነታ ማሕበር እንታይ ከም ዝገብራ? ከም ዘፍቅራ። ኣቱም ሰብኡት ኣንስትኹም ኣፍቅሩ ኢሉ። ሕጂ ሓደ ሓደ ግዜ ከምዚ ምሽ ትፃወት ከም ሰብ ሓዳር ኣታ እቲ ምፍቃር ዶ ይሓይሽ ይኸውን ትብል ወይ ከዓ እቲ ምእዛዝ። ክልቲኡ ቀሊል እዩ። ብመንፈስ ጥራሕ ተመላእ በልዎ እሞ ነቲ ጥቓኹም ዘሎ ክልቲኡ ቀሊል እዩ። ብመንፈስ ጥራሕ ተመልኣ እምበር ክልቲኡ እንታይ እዩ? ቀሊል እዩ። ምኽንያቱ ብመንፈስ ምስ መልኣኻ ብመንፈስ ክትምራሕ ኢኻ። ከተፍቅር ትኽእሎ፣ ክትእዘዝ ትኽእሎ። ሳልሳይ ከ እንታይ ኢሉ? ብመንፈስ ይምላእኩም ኢሉ። ኣብ ገዛና ኣብ ቤት ኣምላኽ ጥራሕ ኣይኮንና ንርከብ፣ ኣብ ገዛና ጥራሕ ኣይኮንና ንርከብ። እንታይ ተሪፋህና ኣላ? ኣብ ስራሕ ቦታና ሓቀ ቤት ስራሕና ከዓ ሳልሳይ። እታ ሻድሻይ ምዕራፍ ትኸይድ ዘላ ናብ ስራሕ እያ። ኣብ ስራሕ ከ እንታይ ትኸውን? ሰራሕተኛ እንድሕር ኮንካ ኣብ ቅድሚ ሓለቓኻን ድሕሪ ሓለቓኻን ሓደ ኢኻ ትኸውን። ሰራሕተኛ ምስ ረኣኻ፣ ሓለቓኻ ምስ ረኣኻ ትሰርሕ፣ ሓለቓኻ ዘይብሉ ከዓ ደይትሰርሕ ኣይትኸውን ኢኻ። ንስኻ እንታይ ስለ ዝኾንካ? መንፈስ ዝመልኣኻ ስለ ዝኾንካ፣ ንገጽ ረአ ዘይኮነሲ ካብ ልቢ ከም ዝገብርዎ ግበርዎ ኢልዎ። ብመንፈስ ዝተመልአ እንታይ ይገብር? ብገጽ ረአ ዘይኮነ ዝሰርሕ ኣብ ስራሕ፣ ካብ ልቢ ይሰርሕ። እቲ ሓለቓኻ ኸኒ ሓለቑ እንድሕር ኮንኩም ከ ኣብ ስራሕ ተስርሕዎም ሰባት ተለውኹም ከዓኒ ንስኹም ከዓ ከመይ ክትኮኑ ኢኹም መስለኩም? መፅሓፍ እንታይ ኢሉ? ኣብ ኣብታ ኤፌሶን 6 ምዕራፍ መንፈስ ምስ መልኣካ እንታይ ትዝክር? ዋ ንዓይ ከዓ ሓለቓ ኣለኒ ብሰማይ፣ ነዞም ጉዙኣተይ ፅቡቅ ገይረ ከመሓድሮም እየ ትብል። መንፈስ ይምላኣና ዶ? ኣሜን። መንፈስ ምስ መልኣና ቤት ኣምላኽ እንታይ ንኸውን? ኣገልገልቲ። ኣብ ገዛና ኸ መፍቀርቲ ተኣዘዝቲ። ኣብ ስራሕና ኸ ህርኩታ ሰራሕተኛ። ኣስራሕቲ ኮይንና ኸ ጥንቅቕ ኢልና ሰራሕተኛታትና ንሕዞ። መንፈስ ይምላኣና ዶ? ኣሜን። ጎይታ ብርኽ የብልኩም። ስለዚ መንፈስ ይምላእኩም እሱ እዩ። መንፈሳውነት ናይ ሓዳር ኢና ርኢና። ኩላትና ክንጸሊ ኢና። ሓንሳብ ጸሎት ንግበር። ከመይ ጌርና ሒዝና ኣለና እቲ ሓዳር? እቲ ኣምላኽ ዝማእኸሉ ሓዳር፣ እቲ ኣምላኽ ዝመሰረቱ ሓዳር፣ እቲ ከም ቃል ኣምላኽ ዝኾነ ሓዳር፣ እቲ ብኺዳን ዝቖመ ሓዳር፣ እቲ ኣምላኽ ዘጋጠሞ ሓዳር፣ እቲ ክልተ ክነስና ሓደ ዝኾነ ሓዳር፣ እቲ መንፈስ ንዘለዎ ዝተሰርዐ ሓዳር ከመይ ሒዝናዮ ኣለና? ኩላትና ሕጂ ንጸሊ። እዛ መንፈስ ይምላእኩም ትብል ብኣ ንጸሊ። እቶም ናብ ሓዳር ዘይኣተኹም ከዓ እግዚኣብሔር እቲ ቁኑዕ መንገዲ ክመርሓኩም ጸልዩ። ሃሌሉያ። ብሽም ኢየሱስ ክርስቶስ እስከ ዋላ ተሲእና ንጸሊ። ሓንሳብ ኣእዳውና ልዒልና ንጸሊ። ኣብ ቅድሚ እግዚኣብሔር ንዛረብ። ሓድሶ ምሕዳስ ይኹን ናይ ሓዳርና። እግዚኣብሔር ንጸሊ ኣለና ኣብ ቅድሜኻ። ዝፈረሰ ዘበለ መሰውኢ ናይ ጸሎት ሓድሶ። እስኻ ኣብ ተሓደሰ መሰውኢ ኢኻ እትዛረብ። ኣብቲ መስዋእቲ ዝተቐመጦ ኣብኡ ኢኻ እትምልስ። ኣብቲ ጸሎት ዘለዎ ኣብኡ ኢኻ እትምልስ። ዝፈረሰ መሰውኢታት ይተሓደስ። ናይ ሓዳር ነገርና ዝተፈረሰ ዘበለ መሰውኢታት ይተሓደስ። ናይ ምንባብ ግዜና ወእግዚኣብሔር ዝፈረሰን ዘየለን ዝጠፍአን ዘበለ ሎሚ ምምላስ ይኹን። ዝወደቐ ካብ ቤት ዘበለ ክቡር ዕንቂ ዘበለ ንሓዳር ዝጠቅምን ዝሃንፅን ዘበለ ዝወደቐ ዘበለ ሎሚ ምሸት ምትሳእ ይኹን። ንጸሊ ኣሎና እግዚኣብሔር ብቤት ነፍሲ ወከፍና ንስኻ ሕለፍ። ከምቲ ንዘኬዎስ ሎሚ ንቤትካ ምድሓን ኮይንላ ኣሎ ከም ዝበልካዮ ቤትና ኣተኻ ንቤት ሰብ ለውጢ ዘምጻእኻ ንዘኬዎስ ልውጥ ዘበልካዮ ካልእ ሰብ ዝገበርካዮ ዝቐየርካዮ ሎሚ ኸዓ ቤት ነፍሲ ወከፍና ንስኻ በጽሓዮ። ሓዳር ነፍሲ ወከፍ ብኣኻ ይበጻሕ። ወእግዚኣብሔር እቲ ኣብ ጥዕና ዘሎ ሓዳር መሊሱ ይጥዐ፣ መሊሱ ይወስኽ፣ መሊሱ ብብራኸን ብዝርጋሐን ይኺድ። ንጽሊ ኣለና ወእግዚኣብሔር ገለ ዝኾነ ሓዳር እንተሎ እውን ተበላሸወ ሓዳር እውን ሎም መዓልቲ ምዕራይ ይኹን። ወዲ ኣምላኽ ንስኻ ሕለፍ። ኣታ መስፍን ሰላም በዚ ውሽጢ ሓዳራትና ንስኻ ሕለፍ። እናኣጣዕኻ ሕለፍ፣ እናፈወስካ ሕለፍ፣ እናዘነንካ ሕለፍ፣ እናፈወስካ ሕለፍ፣ እናሰራሕካዮ ሓዳርና ሕለፍ። ንጽሊ ኣለና ወእግዚኣብሔር ዝነቕዐ ሓዳራት እንተሎ፣ እተበላሸወ ሓዳራት እንተሎ ሎም መዓልቲ ምሕዳስ ይኹነሉ እጸሊ ኣለኹ። ብሽም ኢየሱስ ክርስቶስ ኢዱ ዘእተወሉ ጸላኢ እንተሎ ሎም መዓልቲ ኢዱ ክእክብ ብሽም ኢየሱስ ንእዝዝ ኣሎና። በኢየሱስ ክርስቶስ ህያው ስም ኩሉ ናይ ሰይጣን ኣሰራርሓ ሰበርናዮ። ብሽም ኢየሱስ እተሰበረ ይኹን። ነቲ ኣምላኽ ዘጋጠሞ ሰብ ኣይፍለዮ ተጻሒፉ ኣሎ እሞ ናይ ስጋ ነገር ኣብ ሓዳርና ዘለዎ ዘበለ ብሽም ኢየሱስ ክርስቶስ ሎም መዓልቲ እተላዕለ ይኹን። ከምቲ ንስኻ እትደልዮ፣ ከምቲ ንስኻ ይኹን ትብሎ፣ ከምቲ ንስኻ እትብህጎ፣ ከምቲ ልብኻ ዝምነዮ ሓዳር ይኹን። ሎም መዓልቲ ወእግዚኣብሔር ሰብኡትን ኣንስትን ስራሕ። ንጽሊ ኣለና ወእግዚኣብሔር ሰብኡት ኩሎም ነቲ ዝተጸውዕሉ ጽዋዓ ክነብሩ ደግፈና። ከም ሰብኡት እግዚኣብሔር መፍቀርቲ ኣንስቶም ክንከውን ደግፈና። ሎም መዓልቲ መንፈስካ ይምላኣና። ብመንፈስካ እግዚኣብሔር ጽግብ ንበል። መንፈስካ እግዚኣብሔር ዕልቕልቕ የብለና። ሩባ ኣምላኽ ማይ መሊኡ ኣሎ። ንስኻ ንነግሕታታ ትምድምድዎን ንምድሪ ትበጽሓን ዕልቕልቕ ተብላን ተጻሒፉ ኣሎ እሞ ቤት ነፍሲ ወከፍ ብመንፈስካ ዕልቕልቕ ይበል፣ ብቓልካ ዕልቕልቕ ይበል፣ ብጸጋታት ዕልቕልቕ ይበል፣ ብመንፈስካ ዕልቕልቕ ይበል። እጽልይ ኣለኹ እግዚኣብሔር ድኻም ዘበለ ይሰበር። ብወዲ ኣምላኽ እጽልይ ኣለኹ ድኻም ዘበለ ይሰበር። ምስ ደቀስና ዝዝራእ ክርዳድ ከይህሉ ሎም መዓልቲ ምንቃሕ ይኹን እጽልይ ኣለኹ። ኣብ ነፍሲ ወከፍ ቤት እጽልይ ኣለኹ መንፈስ ምንቕቓሕ ይምጻእ፣ መንፈስ ምንቕቓሕ ይምጻእ፣ መንፈስ ምንቕቓሕ ይምጻእ። ኣነቓቕሓና እግዚኣብሔር። ኣተሲእካኒ ኢኻ ተሳእኩ ከም ተጻሕፈ ኣተሳእዮ ህዝብኻ። ኣበርቲዕካኒ በርታዕኩ ተጻሒፉ ኣሎ ኣበርትዓዮ ህዝብኻ። ኣተሲእካኒ ተሳእኩ ተጻሒፉ፣ ሓሕይልካኒ ሓየልኩ ተጻሒፉ ኣሎ እሞ እዛ መዓልቲ እዚኣ እግዚኣብሔር ኣምላኸ ካብቲ ስብሕ ስርናይካ በሊዑ ህዝብኻ ይሓይል፣ ይመንጉድ፣ ጸላእቱ ይስዓር እጽሊ ኣለኹ ብሽም ኢየሱስ ክርስቶስ። ወእግዚኣብሔር ከምቲ ንስኻ ንማሕበርካ ዘፍቀርካያ ከምኡ ገይሮም ሰብኡት ኣንስትና ከነፍቅር ሎም መዓልቲ እግዚኣብሔር ኣምላኽ ካባኻ ክንመሃር ደግፈና። ከምታ እታ ማሕበር ንዓኻ ትእዘዘካ ከምኡ ኣንስቲ ሰብኡተን ክእዘዛ ብኹሉ እግዚኣብሔር ንስኻ ሎም መዓልቲ መንፈስካ ኣብ ልዕሊአን ኣቐምጥ። ኩሉ ሓዳራት እግዚኣብሔር ንስኻ ረኣዮ። ከምቲ ቃልካ ዝዛረበና መዋርስቲ ንጸጋ ህይወት ኢኹም ኢልና ኣሎ። ኣብዚ ዓለም ጥራሕ ሰብኡትን ኣንስትን ኮይንና ንተርፍ ደይኮናስ ኣብታ ትመጽእ ዓለም ከዓ ወረስቲ ጸጋ ህይወት ንወረስቲ ዘለዓለም ህይወት ኢና እሞ ወእግዚኣብሔር ከይንባዳደል ንሓድሕድና፣ ከይንጓዳዳእ ንሓድሕድና፣ እናተሓጋገዝና ክንሓልፎ፣ እናተረዳዳእና ክንሓልፎ፣ እናተደጋገፍና ክንሓልፎ፣ ሓወይ ሓፍተይ እናተባሃልና ክንሓልፎ፣ እግዚኣብሔር ሎም መዓልቲ መንፈስካ ይርከበና። መንፈስካ ይርከበና። ርኸበና ሎም መዓልቲ ወእግዚኣብሔር። ንዳዊት ባርያ ረኺበዮ ከም ዝበልካ ርኸበና ሎም መዓልቲ። ንረኸብ ኣብዚ ነገር እዚ። ጎይታ ፈውሲ ይኹን፣ ምጥዓይ ይኹን። ብሽም ኢየሱስ ጸለኹ። ንኽብሩ ድማ። ኣሜን። ጎይታ ኣብዚሑ ብርኽ የብልካ። ጥዑም ግዜ፣ ጥዑም ቃል ኣይወዳእናን። ጽባሕ ድማ ክንቅጽል ኢና። ሰዓትና ኣኽቢርና ንምጻእ፣ ሰዓት 6:30 ብጸሎት ክንጅምር ኢና። እዛ ሎሚ ዝጀመርናያ ትምህርቲ ጽባሕ ክንቅጽላ ኢና። ኣብ መወዳእታ ግዜ እንድሕሪ ተርፈና ኮይኑ፣ ምናልባት ቁሩብ ሕቶ ክህልወና ክኸውን እዩ። እንድሕሪ ዕድል ረኺብና ክንሓቶ ኢና። ሰንበት ብፍሉይ ቃል ድማ እግዚኣብሔር ኣምላኽ ክግለጽ እዩ። እግዚኣብሔር ኣምላኽ ይባረኽኩም። እግዚኣብሔር ኣምላኽ ይባረኽኩም። እስኻትኩም ብሩኻት ኢኹም። እግዚኣብሔር ዝፈጠረኩም፣ ኡፍ ኢሉ ትንፋሱ ዘእተወልኩም፣ ህይወት ዝሃበኩም እግዚኣብሔር ኣምላኽ ንበረኸት እዩ እሞ፣ ብዙሑን ተባዝሑን ከም ዝበለ ንኢየሱስ ክርስቶስ ዝኸውን ህይወት ክንነብር፣ ጸጋ ከብዝሓልና፣ ብመንፈስ ተመልኡ ከም ዝበለና ብመንፈስ መሊእና ክንወፅእ፣ ምሸትና ኩሉ ዝተባረኸ ክኸውን፣ ብሰላም ክንከይድ ናይ እግዚኣብሔር መንፈስ ቀቅድሜና ይውፃእ። እግዚኣብሔር ኣምላኽ ይባረኩም። ብሰላም ክብሉ። ጎይታ ኣብዚሑ ብርኽ የብልኩም። ወዲና ኣለና።